سكر وحوجي ودمنا سيد العرب منتنا زودنا زود خبرة زمتت في محلة قال بحر البحر تخللنا واتر برهانة كوشنا في الشخت بالنمرات وحيدة ما قازمنا زيت وديتهم بشيلو زيت نبدا العرس زبن عمركونا حكيتنا حاضرة يخلع كم ورقي برهان يزغده ولا يولق بركي زانتان نطف مايات يزلتون الصوم نحنا معبل بحري بمعبل نترقو سود حرقت حريانا يا أكل عمرت نقاو الزمنا مع مقبهي تتعال تفرفر بعين سلنا ما تكون تبسم حدا وانتك غول حدا غينات حدا لبي غول حدا هرمت حدا عينك غول حدا غحلي حدا مرفي غول حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كم سبت تبينا كم سأل خدمالي مورو أبو قيدة ما هرانومي كم تبرهن فانوس يحشكم كندي انت قاهم هابونا تكابو خدمكن عيا شبيناتا ناتنا بتاتا قبلانا هيبنا نشمت بتاتا انبلع بليلا سلام تخطاتلتنا نايز channel كما يتخونوا تبوك تكونوا ناي وترو تمنيتنا بحقنا نيولو مون كم وترو العلا قداس نزلوا تحسوتات حزنا لكم قريبنا لنا كساب موداتا نايزي مدبنا مسانا خطون حدما كم وترو بخبرنا عدمكم نايلو مارستي اقداسي والساني أبزبانا زيادة تقرز اللوغن بدرجة عالم دما أقدس زخونو في تساميتاتن كونتاتن كان نببكم فتنينا لايك مقبار شير مقبار كومنت دما بهانات من قد مقداف ناي وترو تعويتنايو سلا تدخلوا تقبروا دما نمسكن مجمريا بزيزو اللو كونتات سكخن جمر دحريو أب فرقي ناي انترناشنال زينا خبيه be growing as quickly as it is, and with the projections growing as quickly as they are, expanding commercial maritime access is important. So expanding maritime access through commercial means, through peaceful and diplomatic contexts is something very important and something that the United States government and my embassy intends to support going forward. We understand this issue. Working with the country. كم تري ود اللهم زي أمباسادرنا أمريكا أب إثيوبيا يو إيرفن ماسينغا يبهال حدا قداسي انترفيو غيرلو لنكنا نتا إثيوبيا مشم إثيوبيا من يم حضاريان دهريلكم أبي أحمدي زبلكا إثيوبيا بغربا زكاتالا زي اللو سب وي زكاتالا وين بوليتيكانا إثيوبيا تبغير زين ببيو دارجا زام أمباسادرنا أمريكا أم حضاري ناي أمريكا ينتبلكا يستغانا نيكونن بتهاجر كم دليتي دزورا أبز خد خيدو دما عبيت بوليتيكاويان زرباتات يزارب شعو قليو يرم قليو يستغاخل قليو كلاينت ستيت مخانوت إثيوبيا بزي خات فلت حجد ما هذا زربات زاري بوازلو بروباغانديستس نيابي بومولون قريصهم ساكن داي حسوتن متاللتن مخانم بزي اون تفلت دايز انتاي يلو تزاري بزلو نا إثيوبيا مسفح ناي اكسس ويون ناي افتق بحري دليتات ندقفينا نحنا كم امريكا يزبل زلو جن اتاك عند قال شريقهم يوم نتاقن قال اليوم يوم نتا زربا زروا زلو كساكن داي حسوتن متاللتن مخانم دما بزي خات فلت نا إثيوبيا expanding commercial access يزبلسو commercial access ማለት ድማ ልክዕ ከምቲ ኢትዮጵያን ኤርላይንስ ብቢዝነስ ካብ ካል ሃገርና ብካል ሃገር ዝኸዶ ኢትዮጵያ ድማ ህዝባ ይበዝሓሎ ቁጠባ ይዓብሎ ስለዚ ብመንገዲ ናይ ቁጠባዊ መስርሕ ኮመርሻል ማለት ከፊልካ ምጥቃም ማለት ኮመርስ ቢዝነስ እዩ ስለዚ በቢዝነስ ከፊልካ ንኽጥቀም ካብ ጅቡቲ ወፃኢ ብሶማልያ ድዩ ብኤርትራ ድዩ ብኬንያ ድዩ እትገብሮ ኣሜሪካ እውን ትድግፈ እያ እዚ ግን ብሰላማውን ብዲፕሎማሲያውን መንገድን ብምባል ይገልፅዎ ነታ ኮመርሻል ትብል ደላ ቆሪፆም ከምዚ ብዝትሪእዎ ዘለዎም ኤርትራውያን እውን ቀልጢፎም እዮም ዝምልሱሎም
እቲ ንኣብነቲ ኢትዮጵያውያን ዝብል ዘሎ ታሕቲ ተሪኹሞ the United States supports Ethiopia's peaceful aspiration for maritime access ክብል ከሎ ኣገዳሲት ቃል ሰሪቑ እዩ ሲራክ ባህልቢ ድማ ጽቡቕ ጌራ ኣሪምዎ ኣነ እውን ነዚያ ቪድዮ የዳልዋ ነይረ ብኻልእ ምክንያቱ ሲራክ ባህልቢ እንታይ ኢልዎ in your haste to clutch the straws ዝኻ ብህፁፅ ወሲድካ ኣጀንዳኻ ንምስላል እትጥቀመሉ ማለት እዩ even though you cut the video to suit your purpose ነታ ቪድዮ ልክዕ ነታ ናቱ ኣጀንዳ ከምቲ ተገልግል ገይሩ ቆሪፁ እዩ ዝሰዳ ዘሎ you fail to understand the ambassador is explaining Ethiopia is a landlocked country and it can only have a commercial maritime access using diplomatic and commercial agreements and that's what Eritrea, Somalia, Djibouti, Sudan, Kenya are trying to tell you ስለዚህ ኩላቶም ሃገራት ዝነግሩኹም ዘለዉ ድማ exactly ነዚዩ no naval base no land grab just legal diplomatic and commercial agreements thank you Sirak أنا قاعد أعمل فيديو مدلاوي سلد وسط كمل شلون ما يكالكون بر definitely نخال عرس جن ملي شلون خاب دحريت كبكمه بحفشة اليوم سبات زياتهم الزي حجي تريور لهم تحت دول إثيوبيا وينزبل ناي حسبنا إثيوبيا ينزبل بروفايل ناتو تعرف له كم زنا بايناتو حسبنا إثيوبيا عفاري عبوبال بانديرانا إيرترا مقبار دمان متحلليو كنده إيرتراويان سلمتاي فلو يقبروا يرداننيو نسأله يخاد بعلقة تقبل يخاودي فلو يقبروا أمه أتحسوا أتمتحلل كبلو خايو علو متحللنا حساون من بالك وني إكس ويون السوشيال ميديا نتسب كم زحية اللي خاط قبرة الله خمس ربيع خاط قبرة الله نزل سبز انت حرص عليك كايو بروباغندا يقبر كم زلون تري خايو فلو كنت قبرة بالكان بلوك مقبار نعم عص أوت راي تزبالت مدهني قل السبع يردوني كيت كابتن أو تبيج كيت كا شدشت باراجراف زلون وحت صحف صحيف كان تملس كالوسي تغير اللي خاد مسلوك كندي I don't know انتهي سوشيال ميديا كاب زي مردادي ويس I don't know يا أي كغير خلي ولا قالات كان حركة تسمع دليقة كتصحف دليقة نتانا تو سكرين شات وسيتكا كيتكا فلو كي قبر كيتكا نتانا سو صحفة سكرين شات ديركا أبنات كابيج فيسبوك ديو انستغرام ديو اكس ديو أبنات كابيج وسيتكا نعمل لسلو أبنات بيج كيتكا تسحفلو أبنات بيج إنجيج خات قبر زلها إنجيجمنت دما نوعو مليس كي خات حيلو زلها سلازي حرقنيو أم فلو كبهالو زقبوام زيومين بسنكنا إيرتراويان أنس دنقرنا يزبلو كيدو ما بيج ناتهم حساوي خاصها ناي بيب حسو تجلس لبزلو بوغير يعبيو ندعري إنجيج تقبر لغنا هذا تاع الجوريزم ناي إكسايز بلا زلو بزو حسب هذا فوت وبوستيز قبر زلو سلازي نفكالك كبصح لنا بمبا نفكالك إيرتراويان خيط سلازي I don't know تزبك مهارك خلاله يقطع عن النيجن صور هاك قطع لكم هيدا اللي approach of the United States and will be a center point of what the United States is going to be doing in the Horn of Africa to help the region and the people achieve the opportunities of prosperity and stability that they all want. So, زي نسوز بلازلو من البعض بتناتهم ناي propaganda machine win وتي أنا را كلتين فلالينا هنريال منتال. Economy growing as quickly as it is, and with the projections growing as quickly as they are, expanding commercial maritime access is important. So, expanding maritime access through commercial means, through peaceful and diplomatic contexts is something very important and something that the United States government and my embassy intends to support going forward. We understand this issue. ስለዚህ እዛ ዝብላ ዘሎ ብወገን ኤርትራውያን ክሪኦ ከለና there's no issue with this ከም ኤርትራውያን ክሪኦ ከለና ኣሜሪካ ኣምባሳደር ናይ ኣሜሪካ ብኢትዮጵያ ኮይኑ ኢትዮጵያ ብሰላማዊ መንገዲ ብናይ ቢዝነስ ተርምስ ኢትዮጵያ ኣፍ ደገ ባሕሪ ከተስፋሕፍሕ ነትጥቅምና ኣፍ ደገ ባሕርናታ ከተዓቢ ንድግፈይና ክብል ከሎ there's no issue ንዓይ ወላ ሓንቲ ፀገም የብሉ ኣምባሳደር ናይ ኣሜሪካ ድማ ከምኡ ክብል ዝኽእል ናይ ራሻ እውን እንተኾነ ከምኡ እዮም ዝብልዎም ብሕጋዊ መንገዲ እዮም ዝብልዎም بدحر مجارج أنت يبلو مالو أي فلتين يا بدحر مجارج مسوم سلزي اللغو بحفش هاجن أمريكا بتدقق قامت تقول زلا أفتح جبهري بنورمال من قدمر بخال هيك حق ندقق فايبلونيم أبزقن U.S. supports Ethiopia's push for maritime access says is very important and should be pursued through commercial means. يوم يجي أريمهم صحيح ما at least media سلزغونه من البعض لأن كندا ما تعري مالو أبي نأبي سرعات كهرمهم سلز جمرة قربان تعرف كذا في جميع مالو دي ستاندرد دبال أبدا حلفة كمبيوتراتهم من قالن هجيروهم سلزنا بره بحفشة إذا كم زير إنها اللو خلو نزو كلنا أمريكا نجر كوتو تزفت نزلوا أب نبعلو أبي باسم مسناتو مس أنت أرد خد زلوا بوليتيكا إثيوبيا جميرة لو سمعوا أبزي
ውስጥ ስራዎች ሲጀመሩ ዶሮ ሲባል ዶሮ ምን ያደርጋል? ስንዴ ሲባል ስንዴ ምን ያደርጋል? ኮሪደር ሲባል ኮሪደር ምን ያደርጋል? ህዳሴ ሲባል ህዳሴ ምን ያደርጋል? ብለው የማይሰሩ ነገር ግን ለሚጀመሩ ስራዎች ሁሉ የዳቦ ስም የሚያወጡ ሰዎች አሉ። እነዚያ ለስራ ሁሉ የዳቦ ስም የሚያወጡ አቃቂር የሚያወጡ ስራ ሳይጀምሩ ስራ ሳይችሉ ፕራዮሪቲ የሚያወጡ ይሄ ይቅደም ያ ይከተል ያ ያስፈልግም ይሄ ያስፈልጋል የሚሉ ሰዎች አሁን ለነሱ ቻሌንጅ አለኝ። ብዙ ጊዜ ስንጀምር ጅምሮቻችንን በማጥላላት በመውቀስ በማራከስ ብዙ ደክማችኋል። አሁን እኔ በሐላባ አንድ፣ በከምባታ አንድ፣ በስልጤ አንድ፣ በሃዲያ አንድ መንደር ሰራለሁ። እናንተ ቁጭ ብላችሁ የዳቦ ስም የምታወጡ ሰዎች ሐላባ አይደለም በሰፈራችሁ እንታይ ዝብሎም ዘሎ ብሓፈሻ አብይ አሕመድ ቁጥዐ እዩ ዝኻ ካበይ ዝመፀት ቁጥዐ መሲልኩም ኣብ ኤሮፓ ክዘውር ቀኒዩ ናብ ፈረንሳ ናብ ጣልያን ከይዱ ኮምፕሊትሊ ፌይለር ፈሺሉ እዩ። ነዛ ፍሽለት ናቱ ድማ ኩላቶም ቶም ፖለቲከኛታት ናይ ኢትዮጵያ ብፍላይ ቶም አንጻሩ ናይ ኣምሓራ ድዮም ናይ ኦሮሞ ጀዋር ድዩ አንዳርጋቸው ጽጌ ድዩ ካልኦት ድዮም ኩላቶም በሊሎም ሓሪሞሞ ስለ ዘለው ኣብ ኢትዮጵያ እዚ ዝገብሮ ዝነበረ ቱር ድማ ነቲ ኣብ ኤሮፓ ዘጋጠሞ ውርደት ንመሸፈኒ ተባሂሉ ኣብ ሓደ ከተማ ከይዱ ኮሪዶር ልምዓት ህዝቢ ይፈትወኒ ኢሉ ንህዝቢ ገለገለ ክገብር ምስራየ ቤላ ገይሮም ምስ ሓረምዎ ከም ቁጥዐ ናቱ ኣብ በረኻ ከይዱ በይኑ ዝገበሮ ኢንተርቪው እዩ ዝገበሮ ዘረባ እዩ። ቀፂሉ ድማ ኢንተርቪው ገይሩ ለነዊሕ ብላብላ ይበቃ ወላ ሓንቲ መትሓዚ የብሉን እንታይ ዝብሎም ዘሎ ኣንሕና ወላ ሓንቲ ስራሕ ይፈልጡን እዮም ንዖም አብይ አሕመድ ናይ ብሓቂ ምንም ዓልቲ ኣብ ዩቱብ ተሰጢሑ ከም ዝውዕል ከምዚ ኢኻ ትፈልጥ እንታይ ይዛረባ ኣብ ዩቱብ ንዑይ ክሰምዕ ዝውዕል መንዖም እዩ ዝምልስ ዘሎ ሕርቃን ካለዎ ምክንያቱ ልክ ኣብ ዝሕመሞ ስለ ዝሃርምዎ ካብኡ ንላዕሊ ድማ ናይ ምዝራብ ክእለት ስለ ዘሎም ካብኡ ንላዕሊ ናይ ምእማን ክእለት ስለ ዘሎም ሽግር ኣለዎ ኣቢ የስ 30,000 ዝኾኑ ካድረታት ቆፂሩ ለግን ዝሕግዙ ይኮኑ ንሶም ነታ ንሱ ዝበላ ቆሪፆም ጥራዮም ሸር ክገብርዎ ዝኽእሉ እምበር ንህዝቢ ክእምኑ ይክእሉን እዮም። ምክንያቱ እቲ ዝገብሮ ዘሎ ምስቲ ዘጋጥም ዘሎ ዕንወት ናይቲ ሃገር ዝኸይድ ኣይኮነን። ምክንያቱ እዚያ ስእሊ እዚያ ነዚ ኩነታቱ ክገልፂ ኢሎም ዘውፅዋ ኤርትራውያን ዝገበርዋ ሬድ ሲ ፕረስ ዝብል ኣውፂዋ አብይ አሕመድ ሃገሩ እናቃፀለ ብዛዕባ ጉዳይ ናይ ኤርትራ ኣፍ ደገ ባሕሪ ናይ ኤርትራ ይዛረብ ዘሎ ኢትዮጵያ ኣብ ኦሮሚያ ትቃፀላላ ኣብ ትግራይ ትቃፀላላ ኣብ ኣምሓራ ትቃፀላላ ኣካል ቦታታት ድማ ብዕግርግር ናይ ማይ ብገለመለ ብገለ መዓት ችግር እዩ ዘለዎ እቲ ሃገር ግን ሙሉ መዓልቲ ብዛዕባ ኤርትራ ክዛረቡ ዝውዕሉ ዘሎ ጉዳይ ናይ ኤርትራ ዝግድሶም ዝያዳ ኣብ ኤርትራ ዘሎ መንግስቲ ኣብ ሰሙናት ድያ ወርሒ ሓንቲ ግዜ ይመልሲ ዝቦም ንሳቶም ግን 24/7 24 ሰዓት 7 መዓልቲ ኣብ ሰሙን ኤቭሪ ዴይ and every single day ብዛዕባ ኤርትራ ክዛረቡ እዮም ዝውዕሉ ዘለዉ ስለዚ ኣብ መወዳእታ እቲ ኩነታት ንሱ ዝኸዶ ዘሎ ዘምፀ ውፅኢት እዩ። ሕጂ ዝብሎ ዘሎ ጀዋር መሊስሉ ዘሎ ክሪአኩም ድሕሪኡ ካልእ ፖለቲከኛ መሊስሉ ዘሎ ክንርኢና ለባዳ አይደለም ለዘመዳችሁ አንዳንድ መንደር ስሩና ገንዘብ ካላችሁ በገንዘባችሁ ገንዘብ ከሌላችሁ በጉልበታችሁ በውጭም ያላችሁ በግልም ብትችሉ በግልም ባሲው አስተባብራችሁ የሰውን ህይወት ንኩትና ከዚያ ጥያቄ አንሱ ንሱ ካብ ምሕር ቁጥዐን ሕርቃንን ዝተበገሰን እዩ ዝዛረብ ዘሎ ንዓይ ዝተረዳእትና ሓንቲ ነገር ግን ክነግረኩም ጀዋር መሊስሉ ለመልስና ጀዋር ከሪአኩም ኣነ ኣብ ኤርትራ መንግስቲ ናይ ኤርትራ ከምዚ ዓይነት ፃውዒት ንህዝቡ ክገብር ደስ ብለኒ ማለት አብይ አሕመድ ሓሳቡ ምዃኑ ፈሊጦመን እዮም ኣብ 2018 19 20 ከምኡ ፃውዒት ገይሩሎም እዩ ኣብቲ ፃውዒት ግን እንታይ ገይርዎም ድሕሪኡ ውፅኢት ንዑ እዮም ሪኦም ተስፋ ቆሪፆም እዮም ሕጂ ዝገብረሎም ዘሎ ፃውዒት ሓሶት ምዃኑ ይፈልጡ እዮም ይሕሱ ከም ዘሎ ስለ ዝፈልጡ ዝኾነ ይኹን መልሲ የብሉን ኤርትራ ግን ኣብዚ ሕጂ ዘላቶ መድረክ ብከምዚ ዓይነት መልክዕ ወላ ሚኒስተር ድዩ ወላ ዝኾነ ካብ ኤርትራ ዌልካም መፂኹም ስርሑ ዓድኹም ርአዩ ቀፃሊ ሓንቲ ግዜ እኮ ይበሃል እንድን ቀፃሊ ነቲ ህዝቢ ዌልካሚንግ ዝኾነ ዘረባ እንድሕር ኣስሚዕካዮ ልክዕ ከምዚ በዓል ትካል እንታይ ዝገብር ኩሉ ግዜ ዌልካም እዩ ዝብለካ ኩሉ ግዜ ኣብ ደገገዙ ዌልካም ፅሒፉ ንዓይ ዩር ዌልካም ቀፃሊ ዝን ዕድላት ኣለና ኣብዝን ተሳተፉ ኤርትራውያን ዲያስፖራ ከምዝን ግበሩ በዚ መንገዲ ናብቲ ጉዕዞ ምዕባለ ንርእስኹም ትረብሑ ንህዝብኹም ድማ ትጠቕሙ ንሃገርኩም ድማ ተልምዑ ዝብል ዘረባ ካብ ኤርትራ ክመፅእ ኣብዚ ሕጂ ዘለናይ መድረክ ናተይ ትምኒትን ባህግን እዩ እንተናይ ኣቢ እንታይ መሊሶም ለለዎ ስምዑ ዚ ወላ ሓንቲ ሰሪሖም ዘይክእሉ ስለ ዝበሎም ሰሪሕካ ጀዋር እንታይ ኢሉ መሊስሉ show me the roots step down from power and we will show you
By the way, didn't Meles Zenawi show you how to grow an economy? ስለዚህ ካብትናት ካትሓዲድን ፈኸራ ነታ ቪድዮ ናቱ ነታ ቅድሚ ዝፀንሐት ወላ ሓንቲ ዘይፈልጡ ብደገ ኮፍ ኢሎም ዘለዉ ዝበላ ካብ ስልጣንካ ተኣለ ከመይ ገይሩ ከም ዝሰርሕ ቁጠባ ክንርእየካ በዓልና ኢልዎ ካብ ወፃኢ ግን by the way መለስ ዜናዊ እኮ ቁጠባ ከመይ ኢሉ ከም ዝዓቢ ኣርኢካ ነይሩ ብምባል ዲቴይልድ ዝኾነ ሓበሬታ ሂብዎ ኣሎ እንታይ ኢልዎ ንኣብነት if a healthy leader were in your place እቲ ቦታ ናትካ ጥዕና ዘለዎ ሰብ እንተድሕዞ ነይሩ ኣእምሮ ዘለዎ ጥዕና ዘለዎ ሰብ እንተድሕዞ ነይሩ $60 ቢልዮን ኣብ ውግን ወረ ውግን ኣብ ኣፅዋርን ኣብ ዕንወት ናይ ሃገሩ ናይ መጥፎን ኢልዎ $60 ቢልዮን ከባቢ $30 ቢልዮን ኣብ ትግራይ $10 ቢልዮን ዝኸውን ኣብ ኣምሓራ ሕጂ 20 ቢልዮን ዝኸውን ድማ ኣብ ኦሮሚያ ኣጥፊእካ ኣለካ $60 ቢልዮን ኣብ ምዕባለ ኣብ ፕሮጀክታት ዘይኮነሲ ንህዝብካ ንሃገርካ ንቁጠባኻን ኣብ ምጥፋእ ኣብ ምዕናው ኣጥፊእካ ኣለካ ጥዕና ዘለዎ ኣእምሮ ነዚ ገንዘብ እዚ ኣብ ምዕባለ እዩ ተጠቀመሉ ኢሎ ሓደ as well as 2.5 trillion ብር you wasted like a child on shiny things ኣብ ልዕሊ ድማ 2.5 ትሪልዮን ብር ድማ ብናይ ኢትዮጵያ ማለት እዩ ኣብ በለጭለጭ ዝብል ናይ ቆልዑት ፕሮጀክትታት ንሃገር ዝዕቢ ዘይኮነ ንህዝቢ ዝጠቅም ዘይኮነ ስራሕ ዝፈጥር ዘይኮነ በለጭለጭ ዝብል ቁም ነገር ዘይብሉ ፕሮጀክታት ቆልዓ ስለ ዝኾንካ ኣብ ናይ ቆልዑ ፕሮጀክታት ገንዘብ ኣባኺንካ ኣለኻ could have been used to create millions of jobs, reduce foreign currency expenditure, increase revenue, build critical infrastructure, agriculture, industrial projects to boost productivity. For example, the projects planned and started under Meles, which you halted, diverting the funds to war and flashy toys. Let's look at them. طيب لولو أكندي بلجلج زبل ولا حنت تقوم زيبلو إنت جنزبتي أما أنت أنت تقبرني يركب لولو ناي وسع شرفك عقب هالكازغل ناي أتويتات ناي منقصك عب زغل critical وكأقدس infrastructure كانسر كازغل نحرشة نندستريا بروجكتات كمون أفراينات ناي تحجر زحيلو أتزعل زين كفالجني لو قد ما يخزن برا ملس زبقصهم أقدس بروجكتات نقول طبعا هاجر أقدس زغونو نسحات توابيل كيام نتوم بروجكت نتجنزب نعموس إذا نبرد ما نوجه تقييم كالو نعبنات كبا كايلو ناي فرتلايزر ناي دقي فابريكاتات يايو زبال مالتيو بحمش $204 مليون تسرح زنبرة was halted after $120 million were spent لذي بحمش $204 مليون زسرح تجميرو زنبرة بروجكت $110 مليون دما درو أب سرح وعيلون كله تطوع بالكايو كم دريدوا دما نمتاي مخانو كل 4 بليون total required funds approximately 3 billion أبدريدوا دما كال project ناي دقع مالتي هذا أبي يوز بالكالنا أبدريدوا ناي كل 4 بليون invested كوينيرو total required كبابي فرق نايتي 7-8 نايتي investment تغيرو لزنا برا ناي دقعي كل تطوع بالكايو بس كوينات أسوار دما نكوينات تتكيم كالو بلالو زي جبتي ورداتي ناي أبي قصيلو ناي شكر فاكتوريتات دما أومو كوراز بال the 5 factories تبايلو potential output of 1.4 million tons costing $3.8 billion. 3 factories were halted. 2 are operating at only about 35 capacity due to spare part shortages. كالنا شكر فابريكاتات 3 فابريكاتات مالتيو بحدنا 4 مليون طن كفري كوت زغل ب$3.8 بليون سسرح مالتيو إذن فابريكاتات زيادة نبزوان زي بتغكل سلدي تودا زدلس جانا سلدي تجبر لن 35% تراين وش إز جبر زلوا توصي دم تأجم دم spare part ناتن كتكو سلدي كالكا كم دم كسم زبالنا شكر يزون potential output 120,000 tons construction capacity $460 million but operating at only 40% capacity due to spare part shortages سلزي نسبير part نايزن فابريكاتات زين تتجبر نيركا تأوتبوت مع بينيرو جن حماق انفستمنت اب حماق سلازو زله تجنزب زدل جنزب اب فابريكاتات ناون كوبل هيك علن كمون تنداهو زبال بوتنشال اوتبوت شمتن 10 طن شحتون مالتي كوست بشو 10 مليون تسريحو halted after 700 million were spent. My goodness. Completing these sugar factories and bringing them to full capacity would require approximately $5 billion. ስለዚህ እዘን ኩልናይ ሽኮር ፋብሪካታት ይልዎ ደሎ እሳተን ሙሉእ ብካፓሲቲ እንደዝሰርሓ ነይረን ነቲ ሃገር ዓብዪ ሓገዝ ምገበራ $5 ቢልዮን ይዘድልዮ ግን ንዑ ክትገብረ ይከኣልካን ኣካል ፈንጠዝያ ትሕልፎ ስለ ዘለካ ትገንዘብካ ኢልዎ ሬልዌይስ ናይ መንገዲ ባቡር እዚ ኩሉ መለስ ኣበጊስዎ ዝነበረ ንስኻ ትጠው ደበልካ ኢሉ እዩ ዝኸሶ ዘሎ ኣዲስ ኣበባ ጅማ ደንቢ ዶሎ ጋምቤላ
ب4.2 ቢልዮን ፕሮጀክት ተበጊሱ ዝነበረ ጠጠው ኣቢሉ ወስዱ ማለት እዩ ኣዲስ ኣበባ ሃዋሳ ሞያሌ ብ3.1 ቢልዮን ዶላር ኣዋሽ ከምታት ከምና በለዚ ካልእ the total funds needed to complete this critical infrastructure and factories halted by ABI are approximately $20 billion ነዚ ኩሉ ጠጠው ኣቢልዎ ዘሎ 20 ቢልዮን ዶላር ጥራይ ዘድልዮ ነይሩ if the projects had been completed እዚኦም ፕሮጀክታት እዚኣተን ተዝውደእ ነይሩ ኣቢ ነቲ ቁጠባ ናይ ሃገር ዓብ ኣስተዋፅኦ ምገበራ ነይረን እናበለ ዝገልፀሉ ዘሎ they would have created jobs for millions እዚ ኩሉ ትሕተ ቅርፂ ድማ ንብዙሓት ሰባት ስራሕ ዕድል ምፈጠረ ናይ ብዙሕ ወፃኢ ሸርፊ ድማ ሴቭ ምገበረ መንገዲ ባቡር ንኣብነት ናይቲ ኩሉ ንነዳዲ ተውፅኦ ዘለኻ ናይቲ ኩሉ ንስፔር ፓርቲ ንመኻይንን ኣውቶቡሳትን ተውፅኦ ዘለኻ ኣብኡ ሴቭ ገበረልካ እዩ ሓቂ ንምዝራብ ግን ነዚ ከይገበረ ኣብ ኣዲስ ኣበባ ዝግበር ዘሎ በለጭለጭ ቱሪስትስ ቁሩብ ገንዘብ ክትወልካ ክእል ግን ናይቲ ሚልዮናት ህዝብኻ ንኸተገልግል ተጥፍኦ ገንዘብ ግን ክትከኣልካ ይክእልኒ እዩ when Abiy playing with nation's wealth feels ashamed he washes his eyes with salt and tries to boast ስለዚ nationally there is responsibility is not selectively ስለዚ እዚ መንግስቲ ነቲ መንግስቲ ቃል ሓደ ብሓደ ቤላ ገይሩ ዝጭፍጭፎ ዘሎ እዚ ከዓ ንኣቢ ትትገብሮ ዘለኻ ስለዘይትፈልጥ እቲ ኣገባብ ስለዘይትፈልጥ ካብቲ ቦታኻ ተኣለ ከነርኤካ ድማ ሽዑ እዩ ዝብሎ ዘሎ again ውርደት እዚ ቀፂሉ ኤርትራውያን ፖስት ዝገበርዋ ድማ ነይሮም ናይ ኢትዮጵያ ካብ 1993 ክሳብ 2023 ዘሎ ዕዳ ናይ ኢትዮጵያ ድማ ገይሮም ኣውፅኦም ኣለዉ ካብ 93 ክሳብ 2000 ካብ 5 ክሳብ 10 ቢልዮን ለቃሕ ከም ዝወሰደት ኢትዮጵያ እዩ ዝነገረኩም ዘሎ ካበይ ካብ ወርልድ ባንክ IMF African Development Bank ፓሪስ ክለብ ዝበሃሉ ካብ ፍራንስ ጀርመኒ ጃፓን and ራሽያ እዚ ማልቲናሽናል 70% ክኾኑ ከለዉ ባይላተራል ድማ ተን ሃገራት 30% ካብ 2001 ክሳብ 2010 ካብ 10 ክሳብ 15 ቢልዮን ዕዳ ወሲዳ ዕዳ ድማ ካብ ቻይና ዝበዝሐ ክኸውን ከሎ ቻይና 3 to 5 ቢልዮን and multilateral 50 billion ስለዚ African Development Bank India Saudi Arabia World Bank ስለዚ ኣብዚ ዓመታት እዚ ድማ ቢልዮናት ወሲዳ ካብ 2011 ክሳብ 2015 ካብ 15 ክሳብ 25 ቢልዮን ካብ ቻይና ዝመፀ ነይሩ ካብ ወርልድ ባንክ ካብ ዩሮ ቦንድስ ካብ ግለሰባት ማለት እዩ ተርኪ ኩዌት ድማ ኣለቃሕቲ ነይሮም ካብ 2016 ክሳብ 20 ድማ ካብ 25 ክሳብ 30 ቢልዮን ቻይና ወርልድ ባንክ IMF and Afri Exim Bank ዝበሃል ናይ ኣፍሪካ ባንክ ማለት እዩ እዚ እውን ከም ካብ 2021 ክሳብ 23 ካብ 28 ክሳብ 30 ቢልዮን አይ ቲንክ ተደመረ ምስ መፀ ይመስለኒ የጋኽላለ ያ 10 ቢልዮን ካብ መጀመርያ ካብ 5 ክሳብ 10 ቢልዮን ከይዱ ካብ 10 ክሳብ 15 ካብ 15 ናበለ ኣብዚ እዋን እዚ ካብ 28 ክሳብ 30 ቢልዮን በፂሑ ከም ዘሎን ካብ ናይ ወፃኢ ኣለቃሕቲ ማለት እዩ ከም ትሪእዎ ዘለኹም ድማ ስለዚ ኢትዮጵያ ብብዙሕ ናይ ዕዳ ዕልቕልቕ እናበለት ትኸይድ ኣላ ከምዚ ዓይነት ሓበሬታ ኤክስፖዝ ምግባር ነቲ ናይ ስርዓት ናይ ኣቢ ድማ ልዑል ኣገዳስነት ኣለዎ ስለምንታይ ንሱ ዝኸዶ ዘሎ መንገዲ ነቲ ንኤርትራ ንሓድነታ ንኩልንትና ከጥቀ ይፍትን ስለ ዘሎ we have to expose ምግባር ድማ ኣብ ከምዚ ኩነታት ኣገዳሲ ኮይኑ ይርከብ እዚ ከምዚ ኢሉ እናሃለዎ ከሎ ኣቢ ለንቀነ ካልእ ዘለቅሕ ሰብ ረኺብሎ ካብ ለቃሕ ናብ ለቃሕ እንድዩ For our final story, let's take a look at a major global pledge from one of the world's richest men. Microsoft co-founder Bill Gates has announced that the majority of his $200 billion foundation spending will be directed to Africa over the next 2 decades. Speaking in the Ethiopian capital of Addis Ababa at a gathering, Gates said that most of the foundation's funding would go toward improving health and education across the continent. I made a commitment recently. أبي أحمد أبز حلفة نبيل جيتس حزب أديس أبابا سئلتات هيبو تزخبر شلمات نا إثيوبيا هيبو انتهي دارخي بنمز بيل جيتس انتهي حدش للترغبي لنا ملكة حتى لنا نيرنا لكاس حشوخي لهم بيل جيتس تن 300 بليون جنزبناتو أبز ما تزول أسرع عمت كبن مخانو كم كابز بيل دارجا تبع بأسرع عمت جيرو لبيل جيتس نزن جنزب كبني نابله نتن جنزب كعبين ترينا نرزلنا هجرما نعن كبني إلو ناب أفريقيا ካብ ኤሮፓን ኣሜሪካን ስለተፈንፈነ ናብ ኣፍሪካ ገፁ መፂሎ ቀዳማይ መጋበርያ ቁፅር ሓደ መጋበርያ ኣብ ኣፍሪካ ድማ መብዛሕቶም ኣፍሪካውያን ንቢል ጌትስ ብጣዕሚ እዮም ዝፀልዎ ተማ ፓን ኣፍሪካኒስትስ ወይ ካፍቲ ኣክቲቪስትስ ናይ ኣፍሪካ ነዚ ኣቢ ተስፋ ገይሮም ዝነበሩ በዚ ገይሮም ቀቢፆሞ ከመይ ዝበለ መጋበርያ ምስ ፈረንሳ ከይዱ ዝተሓዋቆፍ ምስ ኤሮጳውያን ክምለስዎ ዝልምን ኣፍሪካውያን ካብ ኤሮጳ ናፃ ንክወፁ ይፍትኑ ንሱ ነዞም ፀዓዱ ባርያናቶም ኮይኑ ክኸይድ ዝደሊ ብምባል ተዛሪቦም ነይሮም again ኢትዮጵያ ተሐቀኛ ምስላ ከመይ ምዃኑ
ካብ መዓልቲ ናብ መዓልቲ እናበርሃሉ ዝኸይድ ዘሎ እቲ ዓለም ጽቡቕ ድማ ማለት ኢትዮጵያ እንታይ ዓይነት ሃገር ምዃና ክሳብ ዘይፈለጠት ማሕበረሰብ ዓለም ከምቲ ትኽክለኛ ስእልናታ ክባይከልኒ ብዙሕ ግዜ ድማ ኣታሊላ ትነብር ሃገር ምዃና ምግንዛብ ክንግንዘቦ ዘለና እዩ ሓደ ኤርትራዊ thanks to artificial intelligence ቤላ ጌራ ኣውፂዋ Abiy Ahmed Bill Gates received 129 million people to experiment on Abiy Ahmed si ن120 ولا 130 ሚሊዮን ህዝቢ ኢትዮጵያ ናይ ቢል ጌትስ ናይ ኤክስፐሪመንት መላገጹ ንክኾኑ እሕሊፉ ሂብዎም ከም ዘለዎ ብምባል ገሊጽዎ very true ወላ ሓንቲ ክትገልጾ ክትሓቦ ወይ እውን ክሽፍኖ ትኽእል ነገር የለን ኣብዚ it's just absolutely clear Abiy Ahmed ነዚ ናይ ቢል ጌትስ ዌልካም እናበለ ኣምፂዎ ዘሎ ኣብ መወዳእታ ምናልባት ናይ ቢል ጌትስ ኢንቨስትመንት ተጸልዩ ይኮነን ዝያዳ ንሱ ግን ንሓደ ሰብ እንታይ ዓይነት ሰብ ምዃኑ ንክትፈልጥ ኣብ ዝሓለፈ እንታይ ገይሩ ዳርጋ 20 ዓመት ነዚ ኣፍሪካ በዚ ዶ ናይ ጥዕና ዶ ናይ ቫክሲን ዶ ናይ ጂኤምኦ ዶ ናይ ገሎ ዶ እናበለ ድከታት ዝገባ ሰብ እዩ ሕጂ ድማ ዝለዓለ ፕላትፎርምስ ኣብ ኣሜሪካ ስለተፈንፈነ ኣብ ኤውሮጳ ድማ በቲ ኮቪድን ብገለን ሽሙ ብዝኾነ ይኹን ምስ ቢል ጌትስ ዝተተሓሓዝ ፕሮጀክት ኩሉ ሰብ ካብኡ ክሓድም እዩ ዝደሊ ስለዚ ኣብ ኣፍሪካ ኩሉ ሕማቕ እናረኣዩ ክፀድፉ ዝደልዩ መራሕቲ ከም በዓል ኣቢ ስለ ዘለው ዩአር ዌልካም ይብልዎ ኣለዉ ኣገይን እዚ ሰብ እዚ ሙሉእ ባይታ ተዋሂብዎ ኣሎ እዘን ገንዘብ ካብ ቀሊል ገንዘብ ኣይኮነን ዘለዎ ነቶም መጋበርያ ዝኾንዎ መንግስቲ ኣብ ናይጀርያ ከምኡ ኣብ ካልእ ኩሎም በቃ ይሰግዱሉ እዮም ዘሎ ከም ኣምላኽ and then it's really embarrassing and education across the continent. I made a commitment recently for all my resources to go to the Gates Foundation, and I'll say publicly for the first time tomorrow in the great opportunity I have to give a speech in the Nelson Mandela Hall here. I'll say that the majority of those resources will be focused on helping with the challenges in Africa. Gates' comments came barely a month after the billionaire said that he would give away 99% of his So ከም ትሪኦ ዘለኹም ገንዘቡ ብምሉእ ኣብ ኣፍሪካ ንዘሎ ኩነታት ንምዕራይ ክጥቀመሉ ምዃኑ ዝንገር ዘሎ well fool me once ሓደ ግዜ እንተታሊልካ ናተይ ፀገሚ 2-3 ግዜ ከተታልል ግን ሓንቲ ግዜ እንተታሊልካ ናትካ ፀገሚ ናተይ ፀገሚ ብዙሕ ግዜ እንድሕር ኣታሊልካኒ ግን ኖ ሓንቲ ግዜ እንተዓንቂፋትካ ክጠንቅፈካ ትኽእል እያ 2-3 ግዜ እንተዓንቂፋትካ ግን ንስኻ ኢኻ እምኒ ዝብል ዘረባ ኣሎ ቢል ጌትስ ተቐይሩ ልባ ኣንፅዩ ንኣፍሪቃውያን ክጠቅም እዩ መፅኡ ዘሎ እንድሕር ኢልካኒ well we'll see ምናልባት ካብ ጌጉ ዘይመሃር ሰብ የለን ግን እቲ ትራክ ሬከርድ ናቱ ክትሪኦ ከለኻ ብስቃይ ናይ ደቂ ሰባት ብፍላይ ንኣፍሪቃውያን ነቲ ናቱ ናይ ግሎባሊስትስ ኣጀንዳ ንምስላጥ ቀዳማይ ኤክስፐሪመንት ንኣፍሪካ ንዓመታት ዝተጠቀመሉ እዩ ኣብ መፅሓፍ ናይ መን ኢኻ ትብሎ እቲ ጆን ኤፍ ኬነዲ ሓዉ ንዑ ሮበርት ኤፍ ኬነዲ ዝፀሓፋ the real fauci ኣብትብል ብዛዕባ ቢል ጌትስ ብዙሕ ይዛረብ ኬትኩም ኣብ ከተንብቦ ትኽእሉ ብዛዕባ በዓል ጆ ሮገን ዝበሃሉ ዓበይቲ ፖድካስተርስ ነዚ ሰብ እዚ ቆርቦቱ ክሳብ ዝቕለጥ ሓቅታት ኣውፅኦም እዮም ስለዚ ኣብ በዓል ኣሜሪካን ኤውሮፓን ተቐባልነት የብሉን ኣብ ዝዋን እዚ ስለዚ ኣብ ኣፍሪካ ዘለዉ መራሕቲ ከም በዓል ኣቢ ንስልጣኖም ክብሉ ነቲ ህዝቢ ኣብ ሽግር ክእትዉ ዝኽእሉ ፀገም የብሎምን በቲ ከም ሕሱም እዩ ኡፍ ዝበሃለሉ ዘሎ ኣብ ትምህርቲ ኣብ ጥዕና እዩ ካ ዝብል ዘሎ ምክንያቱ መፃኢ ናይ ደቂ ሰባት ዝያዳ ቤን ክፀሎ ከም ትኽእል ፅቡቅ ገይሩ ዝፈልጥ ስለ ዝኾነ ከም ትሪእዎ ዘለኹም ኣብይ ኣሕመድ ነዚ ሰብ እዚ ዓብይ ባይታ ሂቡ ንኢትዮጵያ ድሌት ካግበራ ንዓይ ጥራይ ገንዘብ ሃበኒ ነዛ ስልጣነይ ንኽናውዕ ዕድል ሃበኒ እምበር ተደሊኻ ጂኤምኦ ተደሊኻ ኬኤምኦ ጌርካ ዓዲ ከም ድሌት ካግበራ ኢልዎ ኣሎ ፀበሉ ኣይልከየና ኢኻ ትብል ኦፍኮርስ ሃገርካ ክተማዕብል ደገፍ የድልየካ እዩ ኣየድልየካን ኣይብልኒ ግን ከም በዓል ቢል ጌትስ ቁፅፅር ተደይ ጌርካሎም ምክትታል ተደይ ጌርካሎም ንሱ ድማ ፅቡቅ ጌሩ ይትፈልጥ ከመይ ጌሩ መንግስቲ ይሕዝ ናይ ዓመታት ተመክሮ ዘለዎ እዩ ኣይኮነን ናይ ኣፍሪካ መራሕቲ ከም በዓል ኣቢ ንካልኦት ዓበይቲ መራሕቲ ናይ ኤውሮጳን ካልእን እውን ብተፈላለየ መንገዲ ኮንትሮል ናይ ምግባር ክእለት ዘለዎ እዩ ኣገይን እዚ ኩነታት እዚ ኣስተብሂልካ ምርኣይ ዘድልዮ መድረክ ምዃኑ ክንገንዘብ ኣለና ሕጂ ከም ወትሩ ናብቲ ኢንተርናሽናል ዜና ክንሰግር ክንፍትን ኢና because there are a lot of events ንሕና ብቐረባ ክንርድኦም ዘለና has just spoken with Russian President Vladimir Putin. He wrote this on Truth Social. I just finished speaking by telephone with President Vladimir Putin of Russia. The call lasted approximately 1 hour and 15 minutes. We discussed the attack on Russia's docked airplanes by Ukraine and also various other attacks that have been taking place by both sides. It was a good conversation, but not a conversation that will lead to immediate peace. President Putin did say, and very strongly, that he will have to respond to the recent attack on the airfields. Those were those Ukrainian attacks on the airfields with the drones. We also discussed Iran and the fact
كم نريد لنا أمونغو فلاديمير بوتين دونالد ترامب ركب كم استجبر ناي تليفون فلاديمير بوتين ناي راشا بت يوكرين جراتو زلا جف مدقعتي أمانة تقطع كم زلا يزنكر انت عينت جبر ملسك هب كم زخونة nobody knows مس دونالد ترامب بتليفون بصراحة بولجن دونالد ترامب هسرع بيلنا جير والله احنا جبر ملسك نبينا نعصرت 5 دقائق يوم تزاربهم جبر ملسي عب جبر ملسي كنب سلا زغنا نتي ناي سلام من قدي ويمقراص ناي تقصد بلو زلقة عبزي حجي اي تحازلنا خنقبراين خلينا زبل زربايا سمعي زلو زي دما نابي قصوك خيري دونالد ترامب دما قدا فايترم مابكا اسخاون كو تحرم كاني خاخا قال ما لا يبلون تردي ولا دونالد ترامب دما سلازي انتاي كجبر خل نابي قصوك خيري خل انت عين سقمتي كوسد we don't know جن كم نريد لنا President Putin did say and very strongly that he will have to respond to the recent attacks on the airfields. We also discussed Iran نابله يتزارب زلو سلازي اب كونتاتنا يوكرين نابي قصوك خيد كم زغل نمبزحتو دسمبر كونتاتنا نرزلنا بقداينا إيران إنه كم تزراربو يزنقر زلوس كان الشيء نسمعيه معناته أبس الوازلو كونتات لنا رزلنا. We also discussed Iran and the fact that time is running out on Iran's decision pertaining to nuclear weapons, which must be made quickly. I stated to President Putin that Iran cannot have a nuclear weapon, whether Putin is serious, and he said that about a week and a half ago. So this development coming as he's really prodding Putin to push towards peace. Yeah, and it doesn't sound like there's going to be any prospect of peace between Ukraine and Russia. If there were, if the president had any inclination from President كم زين رياض لنا تي أمونغو أمريكان بشمقلنا نادي دونالد ترامب أمونغو يوكرين راشان زفت تنزنا برنا سلام منفس أبناء مودة تدرجة ناي مفراس بس هيك كم زلون ناي سلام أنفت كم زيلن يزنا جرزلو بقمت قالوا تكوينات أب يوكرين ترايدي تطوق بالزغل ويسناب كلا حدا جنيا ملكة غير كم زغل دونالد ترامب وانت واحد له نبوتين بزعبا سلامنا يوكرين قال ملاي لا يتزاربون كم تزاربون هاي جلس زيادة نسوني بوتين أبناء إيران قداي ني إيران سخا زيادة كتسمع سلتخل ناي نيكولار راوديل نخد جبر دفعية ني إيران نيكولار كتحز أين فكدنينا أبزبل زيادة كم سزارة بنبر نابي يوكرين كجبر زخل جبر ملسي كم قبول غير وسيدو أي تزارة بلون دونالد ترامب سلازي كونتات ناي يوكرين نابي قصو كم عبلي كابزي انتاي يتمت أي كون we don't know Putin is very angry يمزبل زلو بتاعم حريق له تقطع له انت عينت قبر ملسك هب كم زغل nobody knows قن قد محجي زي نوغ زي قبرو ما يبني كولر دي كتكم nobody knows سلازي برقص هابتقد محجي زي نبرا زبرت اكا قبر كم زغل يزن قرزو له قن انت عينت فرق كم زيو we don't know نيروبا دلنا دما عبي شغلوت كفتر زغل قداي مخانو ما قنزابي يدلي حاد تنقر قن نصرتيا كونتاتنا يوكرين كودا تسفا غيرنا نيرنا I don't think بسلام كودا زغل حجي እቲ ኩነታት ካብቲ ቅድሚ ሕጂ ዝነበረ ናብ ዝገደደ ክኸይድ ከም ዝኽእል ዘንፍት ዘረባ ኢና ንሰምዕ ዘለና እዚ ድማ ኣብ ኤሮፓ ዘለኻ ብቐረባ ክትከታተሎ የምሕፀነካ ምክንያቱ ብፍላይ ኣነ ኣብ ስዊስ ዘለኹ ካብኡ ናብኡ ኣብቲ ኩናት ብቐጥታ ርክብ የብላ ኣብ ጀርመን ዘለኻ ኣብ ስዊድን ዘለኻ ኣብ ፊንላንድ ዘለኻ እዘን ሃገራት እዚኣተን ኣግሬሲቭሊ እየን ዝሳተፋ ዘለዋ ነቲ ኩናት ብዘረባ ይኹን ብካልእ ብሎጂስቲክስ ማራ እየን ዝሳተፋ ዘለዋ ፈረንሳ ዘለኻ ዩኬይ ዘለኻ ስለዚ راشا نابو قصا كتحرم ياكل لك ما يكلني بات اي كاني الكام زراب دما نفسه زخالي وهنه الاشنتني انك غزل له زدي انا قريب نا امريكا ميديا يزي Putin that there was something encouraging. We just seen it in that Truth Social. Its absence speaks volumes. Look, I think the only way to get peace between Ukraine and Russia is for Ukraine to continue to bring the war into Russia. That strike against the 40 Russian long-range bombers was instrumental in telling the Russian people and the Russian government there's a cost to you for continuing your attacks in Ukraine. You need a stalemate in order for two parties. Sometimes the result of kuinat na kuda dama kuinat mamalisu na wust Russia ka atuk khalalo hizb Russia abla Putin kagobra zkhil tsaqti nusina kuinat muda kagobra zkhil ስለዚህ ብዙኾነ ይኹን መንገድ ይኮነ ነቲ ኩናት ብምርሳን ናብ ዝገደደ ጥርዚ ብምውሳድ ቡይ ክውዳእ ዝኽእል ኢና ዝብል ዘለና ባይ ደ ወይ ሓንቲ ዘረባ ክነግረኩም ኣብዚ ፒርል ሃርበር ዝበሃል ቅድሚ ሕጂ ዘጋጠመ ምናልባት እቲ ታሪክ ካብቶም ተረኽቱ ክንሰምዖ እውን ዝያዳ ፅቡቅ ስለ ዝኾነ I'm gonna give you one video ምናልባት ነዚ ኩነታት እዚ ከተብርሃልና ፅነ ኢለ ከበኩም እዚኣ ስምዕዋ እሞ
The very latest on the situation in Ukraine, diplomatically at the highest level, perhaps, Donald Trump and Vladimir Putin speaking a phone call linking Washington to Moscow. So the conversation went a little like this. Putin telling Trump that Russia will respond to what has been described as Russia's Pearl Harbor moment. That's the drone attacks mounted by Ukraine on Russia's strategic aircraft bomber fleet. ሰብ ፑቲን እንታይ ኢሉ ነጊርዎ ንፑቲን ዶናልድ ትራምፕ እዮም ዝብሉ ዘለዉ እዚ ኣብ ልዕሊ ነፈርትናትና ዘጋጠመ ልክዕ ከምቲ ናይ ፒርል ሃርበር እዚ ኸዓ ኣብ ሃዋይ ጃፓናውያን ቅድሚ ካልኣይ ኩነት ዓለም ጃፓን ምስ ኣሜሪካ ቅድሚ ምውግኣ ዝወሰንዎ ውሳነ እቲ ውሳነ ድማ ነቲ ኣብ ሃዋይ ዝነበረ ናይ ኔቪ ቤዝ ናይ ኣሜሪካ ፒርል ሃርበር ዝበሃል ንዕኡ ስለ ዝሃረምዎ ኣሜሪካ ናብ ካልኣይ ኩነት ዓለም ክትኣቱ ተገዲዳ እዩ ዝበሃል ስለዚ ልክዕ ከምታ ናይ ፒርል ሃርበር ዝበሃል ዘጋጠመ ንዓና ዩክሬን ጌራቶ ዘላ ሙሳ ወዳዲርና ኢና ንሪዮ ኢልዎ ብግምጣሉ ፒርል ሃርበር ማለት ሓደ ካብቲ ውሳነ ኣሜሪካ ኒኩለር ንክትጥቀም ኣብ ጃፓን ዝገበረ ምክንያት እውን ስለ ዝኾነ ስለዚ ኒኩለር ክትጥቀም ስለ ዝደለየ ድዩ ነቲ ቃል ጥቀመሉ ዘሎ ወይ እውን ነቲ ኮንዲሽን ዝጥቀመሉ ዘሎ ነዋነውስ ካብዚ ንንየው ግን እቲ ኩናት ናብ ዝገደደ መኣዝን ክኸይድ ከም ዝኽእልን ስክፍታ ዝፈጥር ኩነታት ኣመና ስክፍታ ክፈጥር ዝኽእል ኩነታት ኢና ንርኢ ዘለና Taking out almost all of them, a great embarrassment to Putin and Russia. Putin telling Trump then that Russia will respond to those attacks and to expect no immediate peace. Well, let's get analysis from the Washington side of this story. Fraser Jackson is stateside for us. He joins us now live. Fraser, getting to you. So, in terms of one from Donald Trump, in that Truth Social post, he says, I just finished. ብሓፈሻ እቲ ንሪኦ ዘለና ኩነታት ናይ ብሓቂ ኣሰካፊ ምዕባለ ምዃኑ እውን ካብዚ ንናበይ ክኸይድ እዩ ኖበዲ ነውስ ሓንቲ ግን ኣላ እቲ ካልኣይ ክፋል ናይዚ ስጋት እዚ ድማ ነዚ ኩነታት እዚ ናብ ካልእ መልክዕ ክወስዶ ዝኽእል ዝበሃል ድማ ኣሜሪካ እትኽተሎ ዘላ ፖሊሲ ናብ ቻይና ገፃ እዚያስ ከስምዕዋ the World War II, the admiral who had been tasked with planning Pearl Harbor thought it was a really bad idea. He went through and obviously followed orders, but he thought it was a very bad idea because he had spent a substantial amount of time studying in the United States when he was younger. And his conclusion was that attacking the United States was a bad idea because even though at the time militarily we were behind the Japanese, certainly technologically and otherwise, we had factories and we had access to raw material and resources. And he knew that over time, once those factories and those raw materials were put to the war machine, the Japanese would not be able to keep up. እዚ ዘረባ እዚ ለንቀነ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ብዛዕባ ኩነታት ናይ ካልኣይ ዓለም ናይ ካልኣይ ኩነት ዓለም ናይ ፒርል ሃርበር ዝበሃል ዝነበረ ንዕኡ ምስ ናይ ቻይና ኣነፃፂሩ ይዛረብ ዘሎ very dangerous very serious እንታይ ዝብል ዘሎ ጃፓናውያን ንፒርል ሃርበር ክሓርሙ ከለዉ ሽዑ ዝነበረ ናይ ጃፓን ኣድሚራል ዝነበረ ናይቲ እዚ ማለት እዩ ወታደራዊ ዓቕሚ ናይ ኣሜሪካ ፅቡቅ ገይሩ ይትፈልጦ ነይሩ ግምት ናቱ መደምደምታ ናቱን ድማ እንታይ ነይሩ ኢሉ ንኣሜሪካ ምህራም ኣብ ዝዋን እዚ ኣብ ነዊሕ ኩናት ኣሜሪካ ክስዕረና እያ ስለምንታይ ኣሜሪካ ኢንዳስትሪያል ቤዝ ፋብሪካታት ስለ ዘለዋ ዋላ ኣፅዋራ እንተቃፂልናዮ ከተፍርዮ ትኽእል እያ ንሕና ግን ነታ ኣፅዋር ብናይ ኣሜሪካ ዓይነት ደረጃን ቅልጣፍን ከነፍርዮ ስለ ዘይንኽእል ኣብ መወዳእታ እቲ ኩናት ንዓና ካሕስየና ይቀልጢፍና እንተዘይተዓዊትናሉ ዝብል መደምደምታ በፂሕዎ ከም ዝነበረ ንምንታይ የምፅእዎ እሱ ዘረባ ኣብዚ ዘረባ እዚ ንምንታይ የምፅእዎ ጃፓን ሽዑ ዝነበረቶ ኣሜሪካ ሎሚ ኮይና የለና ይዝብል ናይ ማለት እዩ ጃፓን ሽዑ ፋብሪካታት ከም ናይ ኣሜሪካ ይነበራን ሎሚ ኸ ኣሜሪካ ከም ናይ ቻይና ኢንዳስትሪያል ቤዝ የብልናን ኢሉ ነፍሱ እዩ ዝነቅፍ ዘሎ ካልኣይ ሳልሳይ ኩናት ዓለም ተጀሚሩ ከም ጃፓን ክንስዓር ኢና ይዝብል ዘሎ ኣንጻር ቻይና ዝኾነ ዓብይ ናይ ፖሊሲ ሓላፊ ናይ ኣሜሪካ እዚ ኣብ ናይ ዶናልድ ትራምፕ ምሕደራ ድማ ርእሱ ዘለዎ መራሒ ዝበሃል እዚ እዩ one with the brainium ዝብልዎ ነዚ ዝሓሸ ርእሱ ዘሎ ይበሃል ዶናልድ ትራምፕ everybody knows Donald Trump ከመይ ምዃኑ ብሓፈሻ እዚ ግን ክዛረብ ዝኽእል ቁርብ ርእሲ ዘለዎ ስትራቴጂ ዝርዶ ገለ እዮም ዝብልዎ እንታይ ዝብል ዘሎ ዘለናዮ ኩነታት ፋብሪካታትና እንተደይ መሊስና ኢንዳስትሪያል ቤዝ ናትና እንተደይ ሕዲስና ምስ ቻይና ተዋጊና ክንዕወት ኣይንኽእልን ኢና ከልክዕ ከምቲ ናይ ጃፓን እዩ ከጋጥመና እዩ ዝብል ዘሎ ስምዕዎ ንእሽተይ ካብዚ ንላዕሊ reality check ዝበሃል የለን And you can very well argue that the end of World War II, that the victory in World War II, both in Europe and especially in Asia, was the result of America's industrial capacity. When the Japanese lost the plane, they lost the plane. When we lost the plane, and their planes were better than ours for a long time, when we lost the plane, we were able to produce hundreds to replace it. Industrial capacity mattered in terms of national security. And that's never changed. That's always been true. And so today, what you find is because of all those years of neglect, because of the loss of industrial capacity, we didn't just undermine our society, we didn't just undermine our domestic economy, we've undermined our position in the world. And what you will find, and what we find even now is... Exactly.
እንታይ ዝብል ዘሎ ብግልፂ ይዝኻ ሕብብ ዘይብሉ ኣብቲ ግዜ እቲ ናይ ኢንዱስትሪ ናይ ፋብሪካታት ሓይሊ ስለ ዝነበረና ጃፓን ነፋሪት ከሲሮም ኣለዉ ንሕና ነፋሪት ተኸሲርና ግን ብዙሓት ነፈርቲ ከነፍሪ ስለ ንኽእል ዝነበርና እቲ ኩናት ኣጋጢሙ ንዓና እዩ ዕድል ዝህብ ነይሩ ንሕና ከም ንስዕርሲ ምልክት ነይሩ ኢሉ ቀፂሉ ድማ ብዚ ኣብዚ ሓለፈ ዓመታት ዝገበርናዮ ፖሊሲ ደረጃ ነቲ ቁጠባና ጥራይ ኮናን ሃሲና ናሽናል ሴኪሪቲ ናትና ኢና ሃሲና ምክንያቱ መብዛሕትኡ እቲ ኢንዱስትሪያል ቤይስ ናብ ቻይና ሰዲድናዮ ምስ ክወዳደር ዝኽእል ኢንዱስትሪ የብልናን እዛ ዘረባ ድማ ንመረረ የምፅዋ ቻይና ኤክስፖርት ኮንትሮል ዝብል ሕጊ ብምትትታው ነቲ ጥረ ነገራት ነፈርቲ ኩናት ንኸፍርዩ ሚሳይላት ንኸፍርዩ ዝጥቀምሉ ዝነበሩ ቻይና ጥራይ ከተፃርዮ ትኽእል ኣሜሪካ የብላን ካፓሲቲ የብላን ንዑ ዝኣክል ከተፍሪ ኣብ ቻይና ተንበርኪኾም እዮም ክልምኑ ዝኽእሉ ቻይና ድማ እቲ ታሪፍ ዝገብርዎ ዘሎ እንተዘይቀይርኩም ኣይነበኩም ኢና ነዚ ስለ ዝበለቶም ሓውሲ ኣውያት እዩ ዝገብር ዘሎ ክገብርዎ ይኽእሉ ነዚ ኩነታት እዚ 5-10 ዓመት ክወስደሎም እዩ ድሕሪ ነቲ ቻይና ጌራቶ ዘላ ቴክኖሎጂ ኣብ ዓዶም ክገብርዎ ተኮይኖም ትሕቶ ግን ንሳቶም 5 ዓመት ንዑ ክሳብ ዝገብሩ ቻይና ናበይ ገፃ ክትከይድ እያ ስለዚ ኣሜሪካ ኣብ መንጎ ፀጥፍን መንቀራቅሮን ተቐርቂራ ከም ዘላ እዩ ዝንገር ዘሎ በቲ ሓደ ክንዲ ጎቦ ዝኾነ ትዕቢት ኣሎ ኣሜሪካውያን ኢና ስለ ዝብሉ በቲ ካልእ ድማ እቲ ክውንነት ማለት እዩ ስለዚ እቲ ታሪፍ ኢሎም ዘበገስዎ ገለ ናይቲ ኢንዱስትሪን ኣሜሪካን ተመሊሶም ኣብ ሎንግ ተርም ክሕግዘና ይኽእል ዝብል ፕላን ነይሩ ኣብ ባይታ ግን ንዑ መተካእታ ክኾነካ ዝኽእል ከይሓስካ ብሓይሊ ምፍርራህ ንቻይና ከተንበርክቕ ዘይከኣል ስለ ዝኾነ ቻይና ድማ ንዓመታት ከም ስትራቴጂ ካልኩሌት ገይሮም ኤቭሪ ስቴፕ ናይ ኣሜሪካ ኣዝኒዖም ኣበይ ክንሕዛ ንኽእል ቤን ክንኣስራ ንኽእል ቤን ክንቅርቅራ ንኽእል ኢሎም ለይትን መዓልትን ኮፍ ኢሎም ንነዊሕ ፕላን ዝገበርዎ እዩ እቲ ሪያሊቲ ንሪኦ ዘለና ሎሚ መፂኻ ምስ ዶናልድ ትራምፕ ኣብ 4 ዓመት ብሃታ ክትገብሮ ትኽእል ስትራቴጂ ድማ የለን ናይ ብሓቂ ዘገርም ግዜ ንብል ኣለና ፕሬዚደንት ኢሳያስ ኣብ መደረናቱ ቻይና ተዓዊታ ይክብል ከሎ መብዛሕትኡ ሰብ ዝርድኡን የለን ነቲ ዕምቆት ናይቲ ነገር እቲ ካብ ናይ ኣሜሪካ ሚኒስትሪ ጉዳያት ወፃኢ ክትሰምዖ ከለኻ ኣብኡ እዩ ክበርሃልካ ዘለዎ እቲ ኩነታት ናይ መወዳእታ ንዓኻ ዝጠቕመካ ንዓኺ ዝጠቕመኪ ንዓይ ዝጠቕመኒ all over the world. Don and I travel hundreds of thousands of miles a year. I'm telling you right now, everybody in the world wants Bitcoin. I don't care where you are. I don't care if you're, royal families. I don't care if you're the biggest, financial institutions. Everybody wants Bitcoin. Everybody is buying Bitcoin. If you go back 12 months, there were probably less than 100 companies that were treasuring. እዚ ድማ ተኻላይ ኤሪክ ትራምፕ ዝበሃል ወድኑ ዶናልድ ትራምፕ እዩ ኣሚን ዶናልድ ትራምፕ ናይ ሃብታም ሰብ እዩ ናይ ገንዘብ ሰብ እዩ እንታይ ይብል ኣሎ ብኣፋይ ትስምዑ ኢለኩም ኣነ እንታይ ይገብር ኣሎ ደቁ እንታይ ይገብሩ ኣለዉ እንታይ ይገዝኡ ኣለዉ ኣበይ ኢንቨስት ይገብሩ ኣለዉ ከምኦም ግበሩ if you really want financial success ቁጠባ ናይ ገንዘብ ዓወት ተደሊኻ ንመን ክትሰምዕ ኣለካ ገንዘብ ዘለዎም እንታይ ይገብሩ ኣለዉ ዶናልድ ትራምፕ ነቲ ሃብትናቱ ዳብል ገይርዎ ኣብዘን ዝመፀና ዋርሕ ጥራይ ዝበሃል ዘሎ 3 ቢልዮን ተነይሩ 7 ቢልዮን ኮይኑ ሃብትናቱ 3.5 ተነይሩ 7 ቢልዮን 3 ተነይሩ 6 ስለምንታይ ይገብር ኣሎ ስለምንታይ ከምኡ ኮይኑ እቲ ኩነታት እቲ ፖሊሲ ንሱ ዝገብሮ ዘሎ ንነፍሱ ዘርብሕ እዩ ገበንን እዩ ዝኽትብሉ እንትኽእሉ እዮም ምበልካዮ ግን ከምኡ ኸ የለን ኣብ ኣሜሪካ ግልፂ እዩ እዚ ስለዚ ዶናልድ ትራምፕ እንታይ ይገብር ኣሎ ብዘየገድስ if you can't beat them join them ይብሉ ዘይትስዕሮ ተኮይንካ ምሶም ኮንካ ክሰበሉ I'm telling you ነቶም ንዓይ ትስዕቡ ዘለዎም ውፅኢት ትርእይዎ ኣለኹም ድሕሪ 10 ዓመት ውፅኢት ክትርእይዎ ኢኹም ኣይብለኩን እየ ዝበለፀ ሽዑ እንዲ ክኸውን ሎሚ ይብለኩም ኣሎ ሮያል ፋሚሊ ድዩ ቢልዮኔር ድዩ ባንክ ድዩ ፋይናንሻል ኢንስቲትዩሽን ድዩ ኩሉ ሰብ ቢትኮይን ክገዝእ ዝደሊ ዘሎ ትሕቶ ቢትኮይን የለን ኦቨር ዘ ካውንተር ዝበሃል ካብ ኤክስቸንጅ ክገዝኦ ትኽእል ቢትኮይን እናተወደይ ዝኸይ ዘሎ ስለዚ ግድንካ ክገዝኡ ስለ ዘለዎም ነተን ዝርካበን ሰማይ ክሹት ክገብር እዩ ትዋጋ ምስ ግዜ ድማ ኩሉ ሰብ ናብኡ ኸይድ ይብለኩም ኣሎ ነዚ ኣድቫይስ እዚ እንተሰሚዕኩም ንነፍስኹም ተገልግሉ ንነፍስኹም ንስድራኹም ትጠቕሙ ንጆርጅ ኣይኮንኩም ትጠቕሙ ወይ ንማንም ሰብ ኣይኮንኩም ትጠቕሙ ንነፍስኹም እዮም ትጠቕሙ ወይ ውኒ ወዲ ዶናልድ ትራምፕ ኣይኮንኩም ትጠቕሙ ስለዚ ናትኩም መፅናዕቲ ገይርኩም ብትኽክል መንገዲ ሓበሬታ ይበኩም ኣለዎ ቀፃሊ ድማ ይበኩም ኣለዎ ገለገለ ይኹም ካብቲ ቀፃሊ ዝገብሮ ውሳነ ስለትወስዱ Bitcoin that really had any. And now every single day it's another sovereign wealth fund. Look what GameStop just did. Look what Truth Social did. Every single day people are allocating billions and billions of dollars to it. 0.1 Bitcoin is going to be worth an absolute fortune. And look at the OTCs. The OTCs have the least amount. So እንታይ ትብል ዘሎ 0.1 ቢትኮይን ተለካ ሃብታም ክትከውን ኢኻ ምስ ግዜ ይብላ ኣሎ ወል 3 በፂሕና ዘለና ክሳዕ ክንደይ ክንዕወት ኢና ማለት እዩ anyway for long term ስለ ዝኾነ እየ ዝነግረኩም ዘለኹ 0.1 ቢትኮይን ተሒዝካ እውን ዕውት ክትከውን ትኽእል ኢኻ እናበለ ይዛረብ ዘሎ ድሕሪ 10 ዓመት ድሕሪ 20 ዓመት ንዘረባ እዚ ምናልባት ከም ሓደ ሚም ከም ሓደ ዓብ ጥቕሲ ኮይኑ ክቕመጥ ክኸውን ይኽእል እዩ ተጠቀሙሉ ጥራይ ክብለኩም ዘሊ ሕጂ ናብ ዞባና ክንሰግር ኢና there are so many things
أبزوبانا زقات مزلو بزيوم كنجمرينا إذا أدفايس كنت تقوملو ኢሳያስ አፈወርቂ የ34ኛ ዓመት የነጻነት በዓል ንግግር እንነሳ እዛ ላይ ፕሬዝዳንቱ የአብይ አህመድን አገዛዝ በተለይ ብልጽግናን ቅጥረኛ ነው ያሉት ቅጥረኛ አገዛዝ ነው በኢትዮጵያ ህዝብ ላይ የሌሎችን አጀንዳ ለማስፈጸም ጦርነት የከፈተ አገዛዝ ነው በማለት በደንብ ከወትሮ በተለየ ሁኔታ ላለፉት 7 ዓመታት ከነበረው ግንኙነት ተሻግሮ ከጀርባ ለሚባለውም ቅሬታን ሁሉ እሱን ሁሉ አልፎ በግልጽ ነው ቅጥረኛ መንግስት ሲሉ የገለጹት በዚህ ላይ የኦሮሞማ አይዲዮሎጂ ወይም ደግሞ ዛዘረባና ፕሬዝዳንት ኢሳያስ ዳርጋ ቶክ ኦፍ ዘ ታውን ይብሉ ዳርጋ እትዛዓበ የመዛረባ ርዕሲ ኮይኑ ዘሎ እትዛዓበ አጀንዳ ምክንያቱ ናቢ አህመድ ብግልጽ ቁጥረኛ ወይካ ዝተቆፀረ መጋበሪያ ናይ መን ናይ ሓያላት አይኮነን መጋበሪያ ናይ መጋበሪያ ኢሎሞ ተኻላይ መጋበሪያ ኢማራት ማለት እዩ ንበዓል እሱ ናይ እስራኤል ናይ አሜሪካ መጋበሪያ ዝኾነ ስርዓት ስለ ዝኾነ ስለዚ መጋበሪያ ናይ መጋበሪያ ዝበልዎ ፍላይቶም ናይ ኤሊት አምሓራ ናይ ፋኖ ደገፍቲ ነዛ ኩነታት እዚኣ ቤላ ገይሮም እዮም ዘራስንዋ ዘለዉ ስለምንታይ ንመጀመርያ ናይ ኤርትራ ፕሬዝደንት ንኣቢ ብሽሙ ስለ ዝፀውዖ ብሽሙ ኣቢ ምስጢር ኣይኮነን መጋበሪያ ከም ዝኾነ መጋበሪያ ንመጋበሪያ ስለ ዝበልዎ ከም ትሑዝ ነገር ገይሮም ወሲዶሞ እቲ ሕቶ ድማ እዚ መጋበሪያ እዚ ናበይ ክኸይድ ይኽእል እዚ ናይ ፕሬዝደንት ኢሳያስ ዘረባ ማራ ነቲ ኢሊት ናይ ኣቢ ከም ዘሕመሞን ገለገለ ቅድሚ ሕጂ ኢሎሞ ዘይፈልጡ መልሲ ክቡ ጀሚሮም ኣለዉ ክንሪኦ ኢና እሱ እውን ስለዝቐፅል የኦሮሞማን የፖለቲካ አይዲዮሎጂ የሚከተለው የአብይ አህመድ አገዛዝ በሌላው የኢትዮጵያ ህዝብ ላይ ከፍተኛ ችግር ፈጥሯል ሲሉ የገለጹት ደግሞ በሌሎች የኦሮሞ አይሻ ኢንጂነር አይሻ የመከላከያ ሚኒስትሯ የሰጡት መግለጫ እንደዚሁም አምባሳደር ዲና ሙፍቲ ለመጀመሪያ ጊዜ በመንግስት ደረጃ የኤርትራ ጦር ከኢትዮጵያ ይውጣ የሚል አቋም ያሳዩበት እነዚህ ነገሮች ሁሉ የተከሰቱት ከፕሬዝዳንት ኢሳያስ አፈወርቂ ንግግር በኋላ ነው እንደ ንግግሩን እንዴት አየኸው ትሎ አሁን አብይ ደግሞ በወረፋ በያዘው ጦርነት መሰረት ከኤርትራ ማነው ከትግራይ ሲወጣ አሁን ደግሞ አማራ ክልል ገብቷል ከዛ በኋላ ግን ይሄንን በተመለከተ የጦርነቱን አፈጻጸም ህዋትንም አንዴ እንዲወጋለት በሐፈሻ እንታዩ ተዘረባ ፕሬዝዳንት ኢሳያስ ወሰዶ ዘረባ በወገን ናይ አቢ ክሊክ ወይ ኢሊት ወይ ግሩፕ ናቱ ኢነር ሰርክል ናቱ አመና ከም ዘሕመሞምን አውያት ከም ዝጀመሩን ዳርጋ ኤርትራ ንዓመት ሙሉ ንመንግስቲ ኤርትራ ክቅስቅሱ ክፀርፉ ክዝልፉ ሉላውነት ናትና ክሰግሩ ንዓመታት ከም ዘይቀፀሉ ሓንቲ መደረ ናይ ፕሬዝዳንት ኢሳያስ እሞኸ ናይ 2 ደቂቕ ዘረባ كعبدهم دليل عزي نورمال يكونن معلتاوي لولاونت ناتنا زتحسو زلو كنسوم حنت مدرنا بريزنت سياس امخا نتو زلو كنتات سلازغلصه زي حجي سلامتاي او يزبلم زلو they know نا ኤርትራ ፖዚሽን ይፈልጥዮም ኤርትራ ክጻወተ ትኽል ተራ ድማ ይፈልጥዮም እዚ ድማ ዩቲ ዝያዳ ዝሕመሞም ዘሎ ምክንያቱ ኤርትራ ነታ ኣብ ኢትዮጵያ ዘሎ ኩነታት ከም ከብዲዳ ያትፈልጦ ነታ ኣብ ኢትዮጵያ ዘሎ ኩነታት ድማ ከም ድሌታ ክትቀመሉ ከም ትኽእል ፈልጥዮም that's why ርዱና ይሕጂ ዘሎ ኤርትራ ዝኾነ ምክንያት ክትቦም ይደሊ ነይሮም ዝኾነ ይኹን ቀስቃሰ ክትገብርሞ ከምዚ ሕጂ ንሪኦ ዘለና ውይ ክብሉ ደገ ወፂኦም ርዱና ኤርትራ ትወራላ ኤርትራ ብደይ መሬት ኣላ ኣብ መሬት ኢትዮጵያ ሒዛላ ዲና ሙፍቲ ዝበሃል ቅድሚ ሕጂ ኤርትራውያን ናፅነቶም ከብዕሉ ይደልዩን እዮም ብምባል ሓደ ዓብይ ታሪኻዊ ፀርፊ ወይ እውን ምቅስቃስ ኣብ ልዕሊ ኤርትራውያን ዝፈነዎ ኣብ ፅቡቅ ደረጃ ከለዉ እዚ ኸ እንታይ ዝነገረካ እቲ ሰላም ተገይሩ ከሎ 2019 21 ይኮም ኢል ነይሩ አብይ አሕመድ እቲ ተመን ባህርናቱ ሓቢይዎ ምስ ፕሬዝዳንት ኢሳያስ ዓሰቢና ክንካፈል ኣብቲ ስቴጅ ክብል ከሎ ሕማቕ መንፈስ ከም ዘለዎ ይፈልጡ ነይሮም ኤርትራውያን ነቲ ዘሎ ሞመንተም ግን ክሰብርዎ ይደለዩ ስለምንታይ ታይለኩም ስትራቴጂ ነይርዎ ሻዕቢያ ስትራቴጂ ነይርዎ ዕላማ ነይርዎ ዕላሙ ክሓርም ይዝደሊ ነይሩ ኣብዚ ካሎ بتقرأ لنا زيها طبقت يرات قلص مثلا السكت الدالة قلت لا يا ابو كم تالي قلت لا يا ابو كتالي بلو كسابز دلوكا ولا نقطع على بوها قواسانا تخون مسوخي كسابز دلوكا شعبي هذا ما هم يمجروا عسب كن الكافل ينادو يرتراغن وسد ينادو بحر خنتك ينادو خبلو قالوا عبي اوكي fair enough بل تراي انا على ما لنا على ما نخصب نهرم انترتين كن قبرا كاينا يعريو قد تتكيمنا انداو حفي بوتا خايو exactly كما يمجروا من عبي تانداو حف سلو زي ما تشوتي وي زبل زلهج كينو اويات دما كغبره كم زخل كم زي لدما كالكوليت جيرم ناو ابزربانا تو كن ملس كلنا زي يلقال جيتነት تبل مره يحمي ماطوم كوري صمنعو كما فيها باندا كبلو يمزعل زلو
أبي أحمد كان بعد زياتهم نخملس يليو فيديو تات قبر زلو جنرالي تزربان تايم زبلو زلو بريزنت سياس نوح تمكروي زلو نيتوبيا صبو غيريد فلتا إثيوبيا زلو بوليسي نايت إليت أبغزي هي وداق يكون دحريو ولا ون دحريو استغطلو معرابا عالم نأبي مقابريانو خي قبرو أبقونو نخون بريزنت سياس بزح واقعي كفيليو ويكا بزح من قد يخيدو كتصرفو خلو أبي أحمد أقرقر كقبر كلنا أبي أحمد كابتن المعرابايان عالم كوتش أيضا لنير أبقونو قبرو that's why دما بزح حق زفتينو أمو داتا مقابريا باريا مخانو سفل زي ترف نابو كان مخادو زي ترف مخانو سفلته الأمانات بعلو كسالت فتينو ملو بملو ولا تتخلفنا خابيات تمت بملو تناي هو حد حيلنا دي سابان خيملس كاليون دي لينيرو أقاطامي كم تنسوم زلي وايكون نهزب تقراي نمسنات نهزب تقراي كم تي ناي تقراي بروباغندا يكونن الأماناتهم تي إليتنا هو حد نبا دي ساباك ملس دلنرن نبا 4 كيلو زملس نبره كم زي يفقدولو تتمليسو مقابريا كونسل زغني من البعض كابهم لعلي مقابريا كونسل أبي كندناتهم بقعت كم زي بلو سلد فلتو زنبريم كل زاب كمتي تيخا نزح جد الزراب زلو بزي مقانزي تسمعوا تخليهم أبي أحمد لن كان زبلو زلو سمعوا بزي كجاكل لاي يقل من دا تبقوا يا يتبقوا من دا كجاكل سياتو أقرر نو سيبالو قبو سيبالو أبرنا النسرة سيبالو نو يتبالنا 4 كيلو نقول يسوي سوي ساتو أقرر አንዳንዶች ደግሞ በዚህም በዛም አይቆዩም ለሶስት ወር ነው ያሉም አሉ ባይዘው ወደ 3 ወር ተቀብለን እኛ እንቀጥላለን እነዚህ በቃ አድራሽ ብቻ ናቸው እንጂ ዋነኞቹ እኛ ነን ብለው አሰቡ ስለዚህ አብይ አህመድ ናይ መወዳታ ናይ አቅል ጽበት ሕተንዲዩ ነቶም ኣብ ደገ ኮይኖም ዝቃወምዎ ዘለው ምሁራት ሊቃውንትናቱ ፖለቲከኛታትን ምሁራትን ቤላ ገይሮም ይሕምምዎን አይዞሌት እናኾነ ከም ዝኸይድን ነቲ ፕሮፓጋንዳ ናቱ ናበርዓንዎ ይኸዱ ስለ ዘሎ ኣባይታ ድማ ንዑ ዝሕግዝ ኩነታት ስለ ዘሎ እንታይ ዝብል ዘሎ እዞም ሰባት እዚኣቶም ንዑ ተው ክንብሎም ከለና ስልጣን ደልዮም እዮም መፅዮም በር ንህዝቢ ከገልግሉ ደልዮም ኣይኮኑም መፅዮም ስለዚ እታ 4 ኪሎ ዘላ ኩርሲ ምስኣን ዋየም አንጻርና ኮይኖም ብምባል ከሳድዶም ይዝፍትን ዘሎ ኩሉ ግዜ ድማ እንታይ ክብል ይድፍትን ህዝቢ ግን ካብኡ ንላዕሊ በልሕ እዩ ካብኡ ንላዕሊ ሓያል ስለ ዝኾነ ዝብዎ ዘሎ መልስ ራዩ ብዚ መሳሪያ የታጠቁ ሰዎችን ትጥቃችሁን ፍቱና በሰላም እንነጋገር ይላል። በሌላ በኩል ደግሞ ሐሳብ ብቻ ይዞ በሐሳብ የሚሞግቱ ሰዎችን ወደ እስር ቤት ይወረውራል። የመንግስት ድርጊት በአጭሩ በሐሳብ ማትሞግቱኝ ትጥቅም ይዛችሁ አትፋለሙኝ የሚል ነው። በጣም ግራ የሚገባ ነው። መንግስት መሳሪያ የታጠቁ ሰዎችን ትጥቃችሁን ፍቱና በሰላም እንነጋገር ስለዚ ዘያታ ዘረባ أبي أحمد حساوي زي ما نسب مخانو بزي خاتفلت انت يمز بلو زلو كل جزء برلمان دي أبقى لما انت يدبل منغستي مساخاتكم كزر عربي دل بريت أوردوت أبين جاوريتكم أبتاحو لاوكو فيلنا نزر عربي بل هذا كابتوم اللي تناي أورومو تاي قلما لازم بحال لأنك أنا مليسا بنفس ربيتات يومو سلا دخصصهم ويكا سلا تزاربهم سلازي بقفكم تتزاربو ندر عدر ويكا نماغو تبل على تزارب ما اسر بيت يتو نتوم برد حزقكم بردكم اوريدكم نعوب ببوليتيكا نزرار ببل ماني كامنا للسبزي ذاتس واي فانو يكون كالا حيلي نزي سبزي امينو كاتو زغل يلن اتسوت هدراو عقمناتو دما بكينو تهديد زخون يكون عقم خمزه يبلو كما معلتنا معلتيري ولو ازيتي وتهدراو عقمناتو ብሔራዊ ኃይል በጎጃም ቀጠና ሁለተኛ ተፈራ ዳምጤ ክፍለ ጦር ዛሬ ግንቦት 27 2017 ዓመተ ምህረት በሰራ ኦፕሬሽን ከአራጢ ጀምሮ እንዲያምባ ቡሃች يوم جيتم ناي نقوم شيتن فلوي تعليم وهابلو مودادر تدي بلو منا بلز قلصم زليو ابز خدو وكمارخو يمزعلو كم صو زخلو لوط يبلو من سراويتناتو زي تبقعتناتو محجز نبره يكون حجي there's nothing about كم صو زخلو نسجن اتي اليتناتو بلا غير يحمما سلو زلو صبو غير غودي يوصو سلو زلو وشطاوي ጉዱን ጎዳ ጉዱን ይውጽዎ ስለዘለው አይተዋህጠሉናል ፈጽንካ ደትውሽቲ ይኹን ደገ በፖለቲካ ይኹን በዲስካሽን ይኹን በናራቲቭ ይኹን በወታደራዊ ይኹን በሁሉ ክቋጽሮ ዘይክል ደረጃ ጸገም ይመጽዎ ዘሎ እዝን ወደዝን አቅል ጽበት ዝፈጠረልካ again ናብ ኤርትራ ገጽካ እትገብሮ ፕሮፓጋንዳ ከተበርቶ አለካ ትሕቶ ኣብዚ ሕጂ ስምዕዎም ሓንቲ አላትኒ ቅድሚ ሕጂ ምጽልኩም ዝነበርኩ ቀጽሉ ኣብ ካልውን ንሽተ ክፋላም ጽልኩም ነይረ ኢትዮጵያ ከሶማሌላንድ ጋር በፈጠረችው ስምምነት የተነሳ ከሶማሊያ ጋር
ችግር ውስጥ ብትገባ የተባበሩት አረብ ኤሚሬት ከኢትዮጵያ ጎን መቆሙ አይቀርም ይላል። ይሁን ግብጽ መግለጫ ከማውጣት ያለፈ የምታመጣው ተጽዕኖ አይኖርም። የተባበሩት አረብ ኤሚሬት ግብጽ ከኢትዮጵያ ተቃርና ከሶማሌ ጎን እንድትቆም አታደርግም አለ። So to calculation እንታይ ዝብል ዘሎ ኣብዚ ቲ ኢማራት ዝበሃል ብተፈላለየ መንገዲ ኣብዚ ቻነል ላይ ብዙሕ ግዜ ገሊፀ ከባቢ 30 ቢልዮን ልዕልዩ ዝኸውን ኣብ ግብፂ ኢንቨስት ገይራላ ኢማራት ትበሃል ሃገር። እዚ ንግብፂ ብገንዘብ ቤላ ገይራ ዝሓዘቶ እያ። ኢትዮጵያ ድማ ኣብ ኢዶም ወዲቑ ዘሎ መራሒ እዩ። ናይዘን ክልተን ሃገራት ከም ዳማያ ትፃወተለን ተርዲኹም ኣለኹም። ሓድሕዶም ከም ዝፃልኡ ኮይኖም ኣክቲ ይገብሩ፣ ግን ኣብ መወዳእታ ረብሓ ናይ ግብፂ ረብሓ ናይ ኢማራት እዩ ዝትግበር። ስለዚ ኣብ ሶማልያ ጉዳይ ናይ ሶማልያ ኣብይ ኣሕመድ ናብ ሶማሊላንድ ክኸይድ ኣብ ዝፍትነሉ ዝነበረ ግብፂ ናብ ሶማልያ ትኸይድ ነይራ ገለ ኣብ መወዳእታ ግን እቲ ናይ ኢትዮጵያ ናይ ሃገራዊ ድሕነት ዘውፅኦ መፅናዕቲ ግብፂ መግለፂ ክተውፅእ ትኽእል እያ፣ ክትኩንን ትኽእል እያ፣ ገለ ክትገብር ትኽእል እያ። ምስ ሶማልያ ኮይና ንኤርትራ ንኢትዮጵያ ክትሃርማ ግን ኢማራት ኣይተፍቅደላን እያ ብምባል መደምደምታ ናቶም ነዚ ዝመስል ብኻልእ ኣዘራርባ ኩሉ እቲ ዝገብርዎ ዝነበሩ ዲፕሎማስያዊ ፀቕጢ እምበር ወታደራዊ ስጉምቲ ክወስዱ ከም ዘይክእሉ እዩ ዝነግር ዘሎ። ብኻልእ ኣዘራርባ እቲ ናቶም ገምጋም ማለት እዩ ግብፂ ንማንም ሃገር ጌራ ንኢትዮጵያ ክትሃርማ ኣይትኽእል እያ። ምክንያቱ ኢትዮጵያ ነብሳ ክትከላኸል ስለትኽእል ወይ እውን ኣባይ ስለ ዘለዋ ኣይኮነ እንታይ ዳ ኢማራት ንግብፂ ከምኡ ከም ዘይትገብር ክትገብራ ስለትኽእል እታ ናቶም ሪዝኒንግ ወይ እውን እቲ ናቶም ስትራቴጂ። ስለዚ ኢማራት ልትደልዮ እዩ ዝግበር እምበር ግብፂ መፅያ ክትሃርመና ኣይትኽእልን እያ። ካብዚ ንላዕሊ መጋበርያ የለን። የሃገራዊ ድሕነት ሰነድ እዩ። ልቀጥል። ሻዕቢያ ጋር ይሄዳሉ። አሁን ደግሞ ሻዕቢያ ከኢትዮጵያ ጋር ባለው ግንኙነት አሁን የሻዕቢያ ደህንነትም ጆሮውን እያሰፋ እየሰማ ነው ማለት ነው። የሻዕቢያ ሰዎችም በደንብ እየሰሙ ነው ማለት ነው። ሻዕቢያ ይላል የአብይ አህመድ የደህንነት ተቋም ብሔራዊ ደህንነት ተቋም ግምገማ ሻዕቢያ ከኢትዮጵያ ጋር ባለው ግንኙነት ወደ ተስፋ መቁረጥ የገባ ይመስላል። በአሁኑ ወቅት ከአልቡርሃን ጋር እየተባበረ ነው። ወያኔም የአልቡርሃን ደጋፊ ናት። ኳታርም ከአልቡርሃኒ ጋር ቆመዋል ይላል። ልቀጥል። ኳታርና ሳውዲ አረቢያ ሱዳን ላይ ከተሸነፉ እዩ። ኳታርና ሳውዲ አረቢያ ሱዳን ላይ ከተሸነፉ የማን ደጋፊዎች ናቸው? ኳታርና ሳውዲ አረቢያ የማን ደጋፊ ናቸው? የአልቡርሃን። ሱዳን ላይ ከተሸነፉ ኢትዮጵያን ለማተራመስ መሞከራቸው አይቀሬ ነው። የውክልና ጦርነት አደጋውን አየው። ከም ንሪኦ ዘለና ብዛዕባ ኤርትራ ክዛረብ ከሎ ካብቲ ሰነድ ናይ ኣብይ ኣሕመድ መፀ ማለት እዩ ብዛዕባ መንግስቲ ኤርትራ ክዛረብ ከሎ መንግስቲ ኤርትራ ምስ ኢትዮጵያ ዝነበረ ዝምድና ተስፋ ከም ዝቆረፀ ኣረጋጊፆም ኣሎ። መንግስቲ ኤርትራ ተስፋ ቆሪፁ እዮም ዝብሉ። ኣብ ሱዳን ምስ አልቡርሃን ተሰሊፉ ከም ዘሎ ናቲንግ ሲክሬት ምስጢር ይወፅዩ። ግን ንዓና ካብቲ ንሪኦ ዘለና ፅቡቅ ጌርና ንዛረበሉ ዘለና ኩነታት እዚ ሓድሽ ኣይኮነን። ግን ካብ ውሽጢ ናይ ኢትዮጵያ ክመፅእ ከሎ ድማ እቲ ንዛረበ ዘለና ምስ ሓቂ ወይ ምስ ናቶም ስለያዊ መርበብ እውን ዝሳነ ምዃኑ ነቲ ሓበሬታታት ኮኔክቲንግ ዶትስ ነቲ ዶትስ ኩሉ ዘሎ ሓበሬታታት ከተገጣጥሞ ተጀሚርካ ነቲ ንሶም ስለያዊ ሰነድ ዝብልዎ ዘለው ብቐጥታ ንሕናስ ንዛረበሉ ዘለና እዩ። ብሓፈሻ እንታይ ዝብለና ዘሎ ኤርትራ ምስ አልቡርሃን ኮይና ኣላ። ምስ አልቡርሃን ኮይና ድማ ኣብ ሱዳን ተሰሊፋ ኣላ። ህወሓት እውን ምስ አልቡርሃን እዩ ዘሎ። ስለዚ ቀጠር እውን ምስ አልቡርሃን እዩ ዘሎ። ስዑድያ እውን ምስ አልቡርሃን እዩ ዘሎ እዩ ዝብል ዘሎ። ኣብዚ ግን ሓንቲ ነገር ኣሎ ይብላ ኣሎ። አልቡርሃን ተተሳዒሩ ኣብ ሱዳን ምናልባት ማለት እዩ አልቡርሃን እዩ ዝስዕር ዘሎ። ግን አልቡርሃን ዝግፎ ዘሎ ሓይሊ ኤርትራ ትድግፎ ዘላ ሓይሊ እንተተሳዒሩ ቀጠር ከምኡ ድማ ስዑድያ ኣብ ውሽጣዊ ጉዳይ ናይ ኢትዮጵያ ፖለቲካ ኢዶም ምእታዎም ዘይተርፍ ምዃኑ እዩ። ንሳቶም ምስ አልቡርሃን ኣብ ቅድሚት እንዲ ዝብል ኣብይ ኣሕመድ ምስ ሕሜቲ ምስ ዩኤኢ ኮይኑ ኣብቲ ኩናታት እዩ ስለ ዘሎ እቲ ምስ አልቡርሃን ዘሎ ናይ ስዑድያ ሓይሊ ወይ እውን ናይ ቀጠር ሓይሊ እንተተሳዒሩ ንሱ ኣብ ውሽጢ ጉዳይ ናይ ኢትዮጵያ ብካልእ መንገዲ ኣብቲ ፖለቲካ ናይ ኢትዮጵያ ኢዱ ምእታው ዘይተርፍ ምዃኑ ገምጋም ናይቶም ሃገራዊ ድሕነት ናይ ኢትዮጵያ እዩ። ስለዚ ኣገይ ኣብ መወዳእታ የስ እቲ ኩነታት ካሊእ እዩ ዘሎ። ግን ንሽተይ ንስማ እዩ። ኳታርና ሳውዲ አረቢያ ሱዳን ላይ ከተሸነፉ ኢትዮጵያን ለማተራመስ መሞከራቸው አይቀሬ ነው። እስልምናን ዋና መረበሻ አድርገው ሊጠቀሙ የሚሞክሩበት እድል ሰፊ ነው ይላል። ተመልከት። አያው እስልምናን ተጠቅመው
ከፍተኛ ትርምስ ኢትዮጵያ ውስጥ ይፈጥራሉ አለ። ምን ሲሆን? ሱዳን ላይ ከተሸነፉ፣ አልቡርሃን ከተሸነፈ ነው። አንፎርቹኔትሊ አልቡርሃን ካርቱምን ተቆጣጥሯል። ስቲል የብዛም ይነስም ጦርነቶች እንዳልቆሙ ግን ይታወቅ። አንዳንድ ላይ ያሰማሩታል። ኳታር በተለይ በሶማሊያ ጉዳይ ከኢትዮጵያ በተቃራኒ ሆና ለመግባት መሞከሯ አይቀርም። እቲ ተኻለ ናይ ኢትዮጵያ ስለ ዝኾነ ንዓና ዝምልከት ኣይኮነን። እቲ ቀጠር ይኹን ስዑድያ እዚኦም ኣብቲ ናይ ውሽጣዊ ናይ ከባቢና ዓብዪ ኢድ ምእታው ከም ዘለዎምን ንኤርትራ ድማ ሓንቲ ካባ ዝብልዋ ኤርትራ ካብኣቶም ተስፋ ከም ዝቆረፀትን እቲ ኣካይዳ ናይ ኤርትራ ድማ ካብኡ ዝብገስ ምዃኑ ስለዚ እቲ ናይ ኣካይዳ ናይ ኤርትራ ኣብ ግምት እቲኻ ክትሪኦ ከለኻ ኤርትራ ብኩሉ የቕስቅስዋ ስለ ዘለው ኤርትራ ተወስዶ ስጉምቲ ወይ እውን ንኣብነት ዝረአይዎ ለንቀነ ኤርትራ ገጅፍ መልሲ ወይ እውን ብርቱዕ መልሲ ባኔራ እዚ ትሪእዎ ዘለኹም ዶክተር ኣባይነ ኣለሙዲ ዋላ ድሙ እዩ ዝበሃል ኢትዮጵያን ኣግሪካልቸራል ኣውቶሪቲ ሚኒስትር ኦፍ ኣግሪካልቸር ሚኒስትር ናይ ሕርሻ ናይቲ ሃገር እዩ። ሃገር ከልምዕ ሃገር ሕርሻታተን ዲጋታተን ክትገብር እዩ ስርሑ። ቀፃሊ ግን ብዛዕባ እንታይ ይዛረብ? ብዛዕባ ዓሰብ ሕልፍ ሓሊፍዎ ጀነሬሽናል ኮል ናይ ወለዶ ፃውዒት ብምባል ገሊፅዎ ዘሎ ረይብዚ ኢትዮጵያ sees the reclamation ዳግማይ ንዓሰብ ንምሓዝ as a crucial component for its future growth and national pride። ስለዚ ንዓሰብ ደጊምካ ምሓዝ ከም ሓደ ኣገዳሲ እዮ ጌራ ከም ትወስዶን ተልእኾ ጌራ ከም ትወስዶን ንሱ ድማ ነቲ ናይ መፃኢያ ናይ መፃኢ ዕቤታ ከምኡ ድማ ሃገራዊ ኩርዓት ናታ ኣገዳሲ እዩ። This effort is framed as a generational struggle to address the historical injustice and to realize, I mean, it's to realize its potential, realize Ethiopia's full potential. It's turning point for Ethiopian. ስለዚህ ንኢትዮጵያ እምነኩርና ወይ እውን ኣዝዩ ኣገዳሲ ነጥቢ ከም ዝኾነ ይዛረብ ዘሎ። እዚ ዘረባ እዚ ካብ ሓደ ሚኒስትር ናይ መንግስቲ ናይ ኢትዮጵያ ዶክተር እዩ ዝበሃል ብሕጊ ብዝኾነ ይኹን መንገዲ ዘይብፅሖም ቦታ ካብ ናቱ ገይሩ ኣካል ናይ መንግስቲ ኢትዮጵያ እዩ። ኣካል ናይ ኣቢ እዚ ጥራይ ግን ኣይኮነን። ካልእ እውን ኣሎ። መንግስቲ ኤርትራ ነዚታት ምስ ሰምዐ ዝመለሶ መልሲ ኣሎ። እጂ ክትሪኦ ከለኹም እንታይ ገይሩ ሎ ትስእሊ ረይዎ ኖ ሞር ላንድ ሎክድ ኢሉ መርከብ ዓባይ ገይሩ ባንዴራ ገይሩ እቲ ብኤኣይ ዝሰርሕዎ ዘለዉ ህንደሳን ተህዲድን ሓሶትን ማለት እዩ። ስለዚ ኩሉ እዚ ንሪኦ ዘለና ከምዚ ዓይነት ቅስቀሳ ኣብ ልዕሊ ኤርትራ ንዝገብሩ ዘለዉ ኤርትራ ትምልሶ እዩ ዝሕምሞም ዘሎ። ሚኒስተር ሓበሬታ ናይ ኤርትራ ኣቶ የማነ ገብረ መስቀል ቅድሚ ዝተወሰነ መዓልታት ብርቱዕ ዝኾነ መልሲ ሂቦም ነይሩ። ዲስ ደይስ ፒፒ ፖለቲካል ካድረታት ናይ ኣቢ ወይ እውን ትሮልስ እውን ክንብሎም ንኽእልና seem obsessed with disparaging anything and everything Eritrean from revising and distorting its ancient and contemporary history to its cherished and persistent regional policies of promoting a safe neighborhood to economic status and latent potential. ኣብዚ እዋን እዚ ካድረታት ናይ ኣቢ ናይ ብልፅግና ማለት እዩ ደይመደይሎም ኣንፃር ኤርትራ ሰፊሕ ዘመቻ ገይሮም ከም ዘለዉ ታሪክ ናይ ኤርትራ ምብልሻው ናታ ናይ ጎደቦ ኣቃውማን ፖሊስን ንምቁንፃብ ኩሉ ነገር ብዛዕባ ኤርትራ ዝኾነ ይኹን ብዛዕባ ኤርትራ ዘበለ ንምብልሻው ዓጢቆም ተበጊሶም ከም ዘለዉ ኢና ንርኢ ዘለና። The problem is not confined to a case of short memories or pure malice። ስለዚ እቲ ዕላማ ድማ ኣብ ገለገለ ሰባት ካድረታት ወይ እውን ገለ ዘይኮነስ ብስፍሓት ዝስራሓሉ ዘሎ ምዃኑ So the malaise essentially stems from its desire to rationalize their ዕላማ ድማ ደይመደይ ተባሂሉ ዝተገብረን በርሓን ደበት ካብቶም ብስምዒት ዝኸዱ ዘሎ ሰባት ድመፀ ይኮነ ዝኻ ደይመደይ ኢልካ ነቲ ናይ ሕጊ ኣልቦ ወይ እውን ዝኾነ ስርዓትን ዓለም ለኻዊ ሕግን ጥሒሱ ዋንነት ናይ ባሕሪ ዝገብር ዘሎ ፕሮፓጋንዳ ንዑ ኢልካ ዝግበር ዘሎ እዩ which is coveting sovereign lands of its neighbors። ስለዚኻ ነቲ ልኡላዊ መሬት ናይ ጎደቦ ናይ ኤርትራ ወይ ናይ ካልኦት ንምጥሓስ ዝግበር ዘሎ እዩ። Scourge of economic progress is concerned. Let us remember that Ethiopia has undergone in the past 2 decades through various rounds of debt relief under heavily indebted poor countries. ስለዚ حق نمزراب دما قطبا أنا إثيوبيا عبلو قال أنا بالكاز جبر أشمور زراب دما حق دين زراب نمن يوم كشفون لطف تنزلون إثيوبيا زبال كل تسلسك زي بالزعق زي أبز حلف عمتات حدك على له هيبسي
HIPC ዝበሃል ድማ heavily indebted ልዕሊ ዓቕመን ዕዳ ዘለወን ድኻታት ሃገራት ዝብል ሓሳብ ብIMF ነዚአን ሃገራት እዚኣተን ንምድሓን ኢንተንሲቭ ኬር ይግበረለን ከም ዘሎ ወይ ነዚአን ንምድሓን ዝወሃብ ሓገዝ ካብኡ ተቐባሊት ሃገር ምዃና ክንፈልጥ ኣለና ልዕሊ ዓቕማ ዕዳ ዝተሰከመት ድኻ ሃገር ዝብል ኣብ ትሕቲ ዝብል ኣርእስቲ ብኡ ሓገዝ ትወሃብ ዘላ ሃገር እያ yet the Horn of Africa region has a huge potential to embark on sustainable development path ወቀርን ኣፍሪካ ብዙሕ ፖቴንሻል ዘለዎ ግን ብከምዚ መንገዲ ዓንዳር ኣካይዳና ኸድካ ክግበር ዝኽእል ነገር የለን ስለዚ ኤርትራ ማስክ ከፊታ ነቲ ኮል ስፔድ ይብሉ ነቲ ሓሶትን ህውተታን ናይ ኢትዮጵያ ፊት ንፊት ገጢማ ክትምልሰሉ ጀሚራ ኣላ ፅቡቕ እዚ ምክንያቱ ስቕታ ናይ ኤርትራ ናበይ ደረጃ ብፅሒዎም ከም ዘለውን ሕጊ ኣልቦነት ወይ ከዓ ናይ ኤርትራ ኣብ ደገ ባሕሪ ንምጥሓስ ከም ንቡር ገይሮም ንክዛረብሉ ኣብቂዕዎም ከም ዘለውን ስቕ ምባል ድማ ኣብዛ ሕጂ እዋን እዚ ነቲ ሓሶት ናቶምን ፕሮፓጋንዳ ናቶምን ተቐባልነት ከም ዘለዎ ጌርካ ከም ዘለዎ ንምዃን ስለ ዝሕግዝ ኤርትራ ብተሪር ክትምልሰሎም ክትክእል ኣለዋ ኤርትራ ይትምልስን እያ ብስቕታ እያ ትኸይድ ዝብለኒ ሰብ ኣነ ይቀበሎን እየ ኤርትራ ትገብሮ ዘላ እዚ ሕጂ ናይ የማነ ገብረ መስቀል ፅቡቕ እዩ ክትምልስ ኣለካ ዓለም ትዕዘብ እያ ኤርትራ እንታይ ትብል ኣላ ዕዘብ እዮም ዓለም ኢትዮጵያውያን ኣጀንዳ ኣለዎም ዓለም ግን ነዚ ኩነታት እዚ ኤርትራ ብኸመይ ትርእየላ እውን ክዕዘቡ ደልዮም ስለዚ ኤርትራ እቶም ኤርትራውያን ኣክቲቪስት ንምልሶ ዘለና ይርኡና እዮም ንሕና ብተሪር ህዝቢ ኤርትራ ከምዘይቅበሎ ኣብ ኤክስ ነፍልጦም ኣለና መንግስቲ ኤርትራ ኸ ኣብ ከመይ ኩነታት ብኸመይ ይምልሶ ኣለካ መፍላት የደ ኣብላ ሓበሬታ ወጥሪ ኢትዮጵያን ኤርትራን ኢትዮጵያዊ ኣምባሳደር ዲና ሙፍቲ ኣብ ሓደ ሆርን ሪቪው ዝተባሃለ ማዕከን ዜና ኣብ ዘውፅኦ ጽሑፍ ኤርትራ ወተሃደራታ ካብ መሬት ኢትዮጵያ ክትወፅን ኣብ ኢትዮጵያ ክትገብር ዘላ ምትእታው ዶ ክትብልን ማሕበረሰብ ዓለም ፀቕጢ ክገብረላ ይፀውዖም ነቲ ዘቕፅሎ ዘሎ ምጥሓስ ግዛእታዊ ሓድነትን ላዕላውነትን ሓድነትን ሃገረ ኢትዮጵያ ተፀዋርነት ኣይክህሉን ይክብል እውን እቲ ኣብ ፓርላማ ኢትዮጵያ ቋሚ ኣባል ኮሚቴ ጉዳያት ወፃኢ ዝኾነ ኣምባሳደር ዲና ሙፍቲ ኣጠንቂቑ ዘሎ ኤርትራ ግን ድሕሪ ስምምዕነት ፕሪቶርያ ሓይልታታ ኣብ ሉዓላውያን መሬቶም ከም ዘለዉ እያ ትገልጽ ፀኒሓ ነቲ ብወገን ኢትዮጵያ ዝቐርበላ ዘሎ ክስታት ድማ ነቲ ሰራዊት ኤርትራ ኣብ እዋን ኩናት ትግራይ ብሓይሊ ዝሓዞም ብመሰረት ስምምዕነት ኣልጀርስን ውሳነ ኮሚሽን ዶብን ዝተዋሃባ ቦታታት ዝምልከቱ ብምባል እዩ ኣስመራ ትገልጽ ዘላ ቀዳማይ ሚኒስትር ኣብይ ኣሕመድ ነዚ ብዝምልከት ኣብ ዝሃቦ መልሲ ሰራዊት ኤርትራ ኣብ ትሕቲ ሕጊ ዝተዋሃቡ ግዛእታት ከም ዘሎ ብምግላጽ ዝተሓዘ ከባቢታት ኢትዮጵያ እንተልዩም ዘጻር ኣካል ብምቋም ክምርምሮም ምዃኖም ምስ ወከልቲ ህዝቢ ትግራይ ኣብ ዝሓለፈ ዓመት ኣብ ከተማ ኣዲስ ኣበባ ተራኺቡ ኣብ ዝተዘራረበሉ እዋን ገሊጹ ነይሩ ብኣቶ ጌታቸው ረዳ ዝምራሕ ዝነበረ ግዝያዊ ምምሕዳር እውን ወተሃደራት ኤርትራ ኣብ ሓያሎ ከባቢታት ትግራይ ከም ዘለዉ እናገለጹ ነይሮም እዮም መንግስቲ ኤርትራ ንኢትዮጵያን ዕጡቃት ተቃዋምቲ ዝህቦ ደገፍ እውን ደው ከብሎ እዩ ዲና ሙፍቲ ተማሓፂኖም ብቃል ጥራሕ ዘይኮነም ብንጡፍ ተግባርን ንኩሎም ኣንጻር መንግስቲ ኢትዮጵያ ደው ዝበሉ ምእዙዛትን ዕጡቃትን ጉጅለታትን ዝህቦ ንብረታዊ ደገፍን ዕናዊ ውፅኢት ክህልዎ ይክብል እዮም ዘጠንቀቐ እቲ ኢትዮጵያዊ ዲፕሎማት ፕሬዚደንት ኢሳያስ ንኢትዮጵያን ቀርኒ ኣፍሪቃን ናብ ዘይምርግጋዕ ክእትወን ክፍቀደሉ የብሉን እውን ኢሎም ናይ ሕዚ ፕሮጀክቱ ኣብ ክልል ትግራይን ኣምሓራን ዘለዉ ሚሊሻታት ናብ ትንሱ ዝመርሖ ልፍንቲ ከም ዝሓብሩ ብምግባር ነቲ ግዙእ ሓይልታት ወፃኢ ገይሩ ዝርኦ መንግስቲ ኢትዮጵያ ምዕላዊ ክብል እውን ዲና ከሲስዮም ኣስመራ እንታይ ዓይነት ደገፍ ከም እትኸውን ግን ብዝርዝር ኣይቕመጠን እዮም እንተ ሕዚ ናተይ ዝብሎም ከምዚ ንሪኦ ዘለና ኣብይ ኣሕመድ ኩሉ ግዜ ነቶም ኣብ ፖለቲካ ናቱ ዘሎ በዓል ዲና ሙፍቲ ድዮም ሙላቱ ተሸመ ድዮም ኩላቶም እቲ ዝፅሕፍዎ ፅሑፍ መንግስቲ ኢትዮጵያ ዝፅሕፎ እዩ ኣብዚ እዋን እዚ ኩሉ ሰብ ተረዳድዩ ኣሎ ስለዚ ነዚ ሰብ እዚ ተጠቂሙ ሓደ ነዊሕ ኣርቲክል ሆርን ሪቪው ዝብል ባዕሎም ዝገበርዎ ናቶም ዌብሳይት እዩ ኣብኡ እቲ ሓበሬታ ከም መጠንቀቕታ ንኤርትራ ንፕሬዚደንት ኤርትራ ብብዙሕ ነጥብታት ከሲስካ ኩሉ ትሱ ልኡላውነት ናይ ኤርትራ ጥሒሱ ኣብ ደገ ባሕሪ ናይ ኤርትራ ንግሆ ምሸትን እናዘንጠለ እናወዓለ ከሎ መንግስቲ ኤርትራ ተዛረቦ ንፋኖ ዶ ንገሌ ናይ ዓቕሊ ፅበት ኩሉ ትሳቶም ዝገብርዎ ዘለዉ ዕጡቃት ናይ ኤርትራ ተቃዋምቲ ኣብ ኣዲስ ኣበባ እናኣንገዱን ወታደራዊ ታዕሊም ንክገብሩ ኣፍቂድና ኣሎም ኣለና እናበሉ ከሎ ንኤርትራ ንክኸሱ ግን ስኽፍ ዝብሎም ኣይኮኑን ኤኒዌይ ከም ንሪኦ ዘለና እቲ ኩነታት ውፁእ ብዝኾነ መንገዲ ምክሳስ ኢና ንርኢ ዘለና ፕሮፓጋንዳ ድማ ብዝለዓለ ረስኒ ዝኸይድ ዘሎ ነዚ ኩነታት እዚ ንምዕፀዊ ይመስለኒ ኤርትራ ትገብሮ ዘላ ተበግሶ ድማ ራእዩ ኣብ ዶባት ትግራይ መራሒ ህወሓት ዶክተር ደብረፅዮን ገብረ ሚካኤል ናብ ኤርትራ ኣብ ቀረባ ርሕቀት ውዒሉ ኣሎም ምስ ምክትሉ ኣቶ ኣማኒል ኣሰፋ ኣብ ዞባ ማእኸል ትግራይ ዶብ ትግራይን ኤርትራን ዝርከብ ወረዳ ኣሕሳ ዝተረኸቡ ኮይኖም መንገዲ ፀፀር ንምምራቕን ሪቫን ቆሪፆም ኣሎም ኣብ ትግራይ መንግስቲ ዝመርሕ ግዝያዊ ምምሕዳር እንዳሃሎም መራሒ ብሕጊ ቦርድ መረፃ ኢትዮጵያ ዝተሰረዘ ሓይሊ ብኸመይ መዐቀኒ መሰረተ ልምዓት ከመረቕ ክኢሉ እናዘራረበ ምስሎም ከባቢታት ኣሕሳ ድማ ሰራዊት ኤርትራ ንዝሓለፉ ልዕሊ 4 ዓመታት
ብንወፃፅእውን ከበድቲ ግብናት ጆኖሳይድ ዝፍፅመለን ዘሎ ከባቢታት በህዝቢ ምምሕዳርን ወረዳ ኣሕሳን ሰራዊት ትግራይን ዝተሃነፀ ዝተባሃለ 102 ኪሎ ሜትር መንገዲ ጸጸር ጽርግያ ተመሪቆሎም እቲ ጽርግያ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ምክትል ፕሬዚደንት ጊዜያዊ ምምሕዳር ትግራይ ምክትል ኣቦ ወንበር ህወሓትን ኣማኒል ኣሰፋም ካብ ዘላንበሳ ወፂሎ እቲ ኣብ ዘላንበሳ ፀንሐ ሰራዊት ካብ ትማሊ ኣትሒዙ ክሳብ ሎሚ ኣብ መውፃእ ይርከብ እቲ ኣብ ወፃፅ እውን ሃንደበታዊ ኣይነበረን ቅድሚ ክልተ ሰሙናት ሒዙ ምድላዋት እናገበረ ፀንሐ ኮይኑ ኣብ ዝሓለፈ ሓሙስ ናይ ሰራዊት መድረኽ መልዓል ኣብ ዘላንበሳ ኣሰናዲኡ ናይ ምውፅኡ መዛዘሚ መድረኽ ገይሩሎ ኣብቲ መድረኽ ንተጋሩ ዓበይቲ ዓድን መራሕቲ ሃይማኖትን እውን ሓዊሱ ዝተገብሮ ኮይኑ ንሰላምን ሕውነትን ዝሰብኩ ሓሳባት ካብ ኣመራርሓን ኣባላት ሰራዊት ኤርትራን ተሰሚዖም እዮም ብድሕሪ እዚ ትማሊ ንብረቶም ጠርኒፎም ክወፁ ክኢሎም እዮም ሎሚ እውን እቲ ዝተረፈ ዝወፁ ኮይኑ እታ ከተማ ሙሉእ ንሙሉእ ናፃ ኮይናላ ገጠራት እቲ ግንባር እውን ዳርጋ ኩሎም ዝለቐቖም ኮይኖም ኣብ ሓንቲ ቦታ ጥራሕ ዝተወሰኑ ወታደራት ዝሓዘት ሓይልላ ንሳ እውን ግን ንኸትለዓል ምድላዋታ ከም ዝወደት እዩ ተገሊጹ ዘሎ ሰራዊት ኤርትራ ካብ ውስን ከባብታት ላዕላዊ መሬት ትግራይ ምውፃእ ምጅማሩ ይሕበር ብቐጻልነት እውን ንላዕላዊ መሬት ትግራይ ሙሉእ ብሙሉእ ክለቅቅ ግድን ክኸውን ኣለዎ ህግደፍ ምስ ጆኖሳይደር ኣብይ بحفشة كم نريد زلنا زي أنا هوحت كم لما مختل بريزيدنت زلو جيتا شو سفا دي ولا I don't know تش أشمعتهم وني دنا غرني تي مختل بريزيدنت ناي أجزاء بريزيدنت ناي تهاجر زلو ناي تحدث ورا ده مختل ون سلزقنا نساتهم زركبوا نتبوتا رجع كم الرؤية كيدهم يزبالجن اتمبس إحنا هوحت ني 4 كيلو أمنا كم زحمة بروباغندا عن أرزاس اللي زي بموساد هوحات نكوينات يزدال زلو هوحات نكوينات مدلاوات وديو كم يلن كل نجر نكوينات يخون نكوينات يزجبر زلو نكوينات مدالوي بمبال even نتناي سلام تبقصو بكونات جيرون كشط ويم دفتن زلو إذا تدقاقا من ريو زلناينا ناي سلام تبقصو كم كوينات جيركا كتزارب لك تكيل لك علامة سيو اسبوع اونتاوي سيتوች لبسه ጦርነት ይቁም ሰላም ያስፈልጋል ምናምን አዎንታዊ ነው ቫልዩስ አሉት ፕራክቲካሊ የጦርነት ባለቤቶች ናቸው እነዚህ ዶክተር ደብረጽዮን የሚባል ከም ትሪ ወደለኹም ህወሓት ሰላም እናበለ ትክክለኛ ናይ ሰላም ጎስጓስ ይገብር ስለዘሎ ካድረታት ናይ ኣቢ ዕድል ሲኖ ብዝኾነ ናይ ኩናት መንፈስ ክርዩሉ እሞ ነቲ ናይ ኩናት መንፈስ ተጠቂሞም ኣንጻር ኤርትራ ሓደ ተበግሶ ንክወስዱ እዮም ዝደልዩ ዘለዉ ባድላክ ሕማቅ ዕድል ኮይኑ ህወሓት ይኹን መንግስቲ ኤርትራ ዝኾነ ይኹን ቻንስ ይህብዎም የለውን ኩሉ እቲ ኤክስኪውዝስ ናቶም ወላት ሰራዊት ኤርትራ ዝወፁ ዘለውን መሬቱ ፅቡቅ ገይሩ ይፈልጥ ዝግቦ ይፈልጥ ግን ነዚ ናይ ኩናት መንፈስ ዓጢቑ ዝኸይድ ዘሎ ሓይሊ ዕድል ክቦ ስለ ዘይደለየ ንዑ ካብ ዕድል መሃብ ኩሉ እቲ ዘድሊ ካልእ መንገዲ ክንገብር ክንክእል ኣለና ብምባል ዝገብርዎ ዘሎ ተበግሶ ኢና ንርኢ ዘለና ኤኒዌይ እቲ ፈኸራ ንሳቶም ፖስት ዝገብርዎ ዘለውን እቲ ክውንነትን ዓብ ፍልልይ ዘለዎ ኤርትራ ትገብሮ ዘላ ተበግሶ ድማነ ብትክክል እየ ዘንብቦ ዘለኹ ነዝርየ ሓንቲ ቪድዮ እንታይ ትብል ፖስት ገይረ ኣለኹ መሲልኩም ኣነ ነቲ ህዝቢ ኢትዮጵያ ነዛ ቪድዮ እዚኣ ሼር ገይረ ኣሎ መጀመርያ ህዝቢ ኢትዮጵያ ክመሃረሉ ስለ ዘለዎ ነዛ ቪድዮ እዚኣ ሼር ገይረ ኣለኹ ስጠራት ቤርሙዳ ብዬ ነው ምጠራት ቤርሙዳ ቅድም ወንድሜ ዶክተር ሲናገር የገባ አይወጣም በተለይ እግረኛ ወታደር ከዛ ለማሳሳቻ አሶሳ ሄዱ አሶሳ ውጊያ ሰራዊት ናይ ኤርትራን ኢትዮጵያ ሰራዊት ናይ ኢትዮጵያ ቤርሙዳ ትሪያንግል ወይ እውን ኣብ ኣትዩ ዘይመለሰሉ ቦታ እዩ ብምባል እዩ ዝገልጾ ስለዚ ኤርትራ ቤርሙዳ ትሪያንግል ፎር ኢትዮጵያን ኢምፔሪያል አርሚስ ገባት ሰራዊት ናይ ኢትዮጵያ ኣትዩ ዘይወፀላ ሃገር ምዃና ነዚ ድማ እቲ መንእሰይ ኢትዮጵያ ዲያ ኢትዮጵያንስ ዝኸበርኩም ኢትዮጵያውያን እቶም መራሕትናትኩም ይሕስቡኹም እዮም ዘለዉ ሕጂ እውን ደጊሞም ይሕስቡኹም ኣለዉ እቲ ሓሶት ድማ they're fabricating a war you won't return from ሕጂ እውን ፈብሪኾም ሓዋዊሶም ኩናት ይህንድሱልኩም ኣለዉ ኣብቲ ኩናታት ኢኹም ድማ ክትምለሱ ይኮንኩምን ask your fathers ask your soldiers ነቦታትኩም ሕተቱ ነቶም ወታደራትኩም ሕተትዎም ኢለ ኣቦ ጠቂሰዮም ኣለኹ they know what's coming እንታይ ከም ዝመፅእ ይፈልጡ እዮም ምኽሪ ድማ ይህቡኹም ኣለዉ ኢለ here is the bitter truth ሓቂ ኣቦታትኩም ወይ መንግስቲ ኢትዮጵያ ዘይነግረኩም ዘሎ ብምባል ዝጠቀስክዎ ነጥብታት ድማ እንታይ ኢለ ጠቂሰሎም ኣለኹ ሓደ ኤርትራስ ዝባግንባር ማለት እዩ ክራሽ the mighty ደርግ ነቲ ናይ ደርጊ ሓያል ሰራዊት ዝበሃል ዝነበረ ንዑ ጥዋዕዋዕ ኣቢልዎ ናይ ደርጊ ሓይሊ ግን ካብዚ ናይ ኣቢ ጠርቋሽ ሰራዊት ምንታይ ይፍለ ናይ ምድሪ ሓይሊ ነይርዎ ናይ ኣየር ሓይሊ ነይርዎ ከምኡ ድማ ናይ ባሕሪ ሓይሊ ነይርዎ ኤርትራ ኸ ናይ ኣየር የብሎም ናይ ባሕሪ የብሎም ናይ መሬት ድማ
ምናልባት ታንኪ ቁርብት ለመዳፍዕ ዝሓዘንበር ከምዚ ናይ ሎሚ ምዱብ ሰራዊት ሓይሊ ኣየር ሓይሊ ባሕሪ ሓይሊ ምድሪ ዘለዎ ሰራዊት ኣይነበራ ኤርትራ ስለዚ there's a huge difference ኣብ ልዕሊ ድማ እዚ ጥራይ ከያክል ሶቪየት ሕብረት ድማ በፅዋርን ብስለያን ብመራሕትን ትሕግዞም ነይራ ሓደ ካልኣይ እቲ ሽዑ ዝተሳዕረ መራሒ ይኹም ኣይሞተን ብሂወቱ ኣብ ዚምባብዌ ሃዲሙ ስለ ዘሎ ከየትኩም ንዑ ተወከሱ እቶም ሽዑ ዝተማረኹን ዝሃደሙን ጀነራላት ድማ ሰራዊት ናይ ኣቢ ዝመርሑ ዘለው ሳቶም እዮም ፊልድ ማርሻልኩም ብርሃን ጁላ ከይድኩም ክትሓትዎ ትኽእሉ ኢኹም ኢለ ይበይም ኣለኹ ሳልሳይ ናይ ኣቢ ሰራዊት ዝሕጂ ዘሎ ሰራዊት ንሸነ ኮነ ፋኖን ክስዕር ዘይከኣለ እዩ ካብ ሓሊፉ ግን ምስ ኤርትራ ውግእ ይደሊ ኣሎ ስለዚ ንጥፋቱ ዝተበገሰ ሰራዊት ምዃኑ ፍለጡ TDF nearly reached to Addis ካልእ ድማ ኣብዛ ቀረባ ሾርት ሜሞሪ ክትኮኑ ስለ ትኽእሉ ኣብዚ ቀረባ ሰራዊት ናይ ትግራይ ንኣዲስ ኣበባ ክመፅእ ቀሪቡ ነይሩ ኤርትራ ከምዛ ሓነትኩም ዩቱብ ከትኩም ቪድዮታት ናይ ጀነራላትኩምን ናይ ኣቢ ኣሕመድን ከትኩም ስምዑ ኢለዮም ኣለኹ ስለዚ ኤርትራ will crush any aggression no bluff just history repeated ናብ ኤርትራ ገፁ ዝኸይ ሰራዊት ድማ ክሕምሸሽ ምዃኑ ተሃዲድ ኣይኮነ ፈኸራ ኣይኮነ ታሪክ ምድጋም ጥራይ እዩ ስለዚ don't be mistaken ኢለ መጠንቀቕታ ይበይም ኣለኹ don't be mistaken እዚ ክብል ከለኹ ግን ናይ ኤርትራ ብካልእ ነገር ከይርዳእኩም ኤርትራ ናይ ሰላምን ርቃትን ናይ ዞባ እያ ትደሊ ዚሮ ዝኾነ ይኹን ናይ ምስሕፋ ሕልሚ የብላን ናብ ኢትዮጵያ ንመሬትኩም ይኹን ንገለመለ ይኹም ድሌት የብላን ኤርትራ respect for sovereignty ሉላውነትኩምን ግዛታዊ ሓድነትኩምን ኤርትራ ምስ ኣኽበረታ ኩሉ ግዜ ልኩሉ ግን ፅቡቅ ጉርብትና እያ ትደሊ ኣቢ wants war to stay in power not for Ethiopia for himself ኣቢ ኩናት ዝደሊ ዘሎ ኣብ ስልጣን ክቕፅል እምበር ንኢትዮጵያ ባሕሪ ወይ ገለ ከምፅኣላ ስለ ዘለ ኣይኮነን don't be cannon further don't fall for propaganda ስለዚ ነቲ ናቱ ናይ ኩናት ኣጀንዳ ኣብኡ ይትእተው ነብስኹም ድማ ብፕሮፓጋንዳ ይተጥፍዋ ነቲ ናይ ኣቢ ኣጀንዳ ኣብ ኩናታት ኢኹም ነብስኹምን ሂወትኩምን ኣይተጥፉ እናበልኩ ሓውሲ ምክሪ የዝቦም ዘለኹ እዚ ኸዓ ንዓና እውን ኣገዳሲ ከምዚ ዓይነት ሓበሬታ ከነመሓላልፍ ኣብዚኣ እታ መወዳእታ ዝነበረት ክፋላይ ትረአን እያ ዘላ ብሓፈሻ እዚ ኩሉ ዝቦ ዘለኹ እንታይ እዩ ዘየድሊ ዘረባ ንኸይግበር ዘየድሊ ጌጋታት ንኸይፍፅም ኤርትራ ድማ ፃውዒት ናይ ሰላም እምበር ናይ ኩናት ድሌት ዘለዋ ኣይኮነትን ብምባል ነዘን ቪድዮታት እዝን ከምኡ ድማ እቲ ወታደራዊ ሓላፍናቶም ዝመኽሮም ቪድዮታት ገይረ ኣለኹ ፕሊዝ ሼር ግበርዎ እዚ ኤርትራ ናይ ሰላም ሓይሊ ምዃና እውን ክንነግር ኣለና ምክንያቱ ንሳቶም እዮም ኩናት ዝደልዩ ዘለው ኤርትራ ኣይኮነትን ኩናት ትደሊ ዘላ እዚ ድማ ዓብ ፍልልይ ዘለዎ ኣርእስቲ እዩ ጌታቸው ጽናሕ ሰልጠነ ጽናሕ ሚት ገይረካ ጌታቸውን ጻርቃንን ኣውቶቡስ ዓፋር ዳልዮም እታ ማሕበረ ደጎ ዝረሸነታ ዝተለማመደት እታ ከም ናይ ሆሊውድ ዓይነት ፊልም ገይርና ነዳድ ገይርና ነቃፅሎም ከም ናይ ህንዲ ፊልም ዝበለ ሰዓት ቶም ንስዩም መስፍን ክሳዶም ረጊፆም ዝረሸኑ ሰዓት ብለይቲ ሕሊፎም ንብልፅግና ክቡ ከለዉ ከይሕተቱ ተመሊስካ ናይዚኣቶም ምስ ብልፅግና ዝገብርዎ ፅድቂ ውልቀ ሰባት ከዓ ምስ ኤርትራ እንትራኸቡ ከለዉ ሓጢኣት ዝግበርሲ ካብ ሰማይን ታሕቲ መእመንስ የብሉን ዝኸውን ዘሎ ግን ሻዕብያ ክነጥፍኦ ስለንደልሲ ብዝኾነ ይኹን መንገዲ ክነጥፍእ ከለና ተሓባበርና ኢና ንሕና ይንተሓባበርን ንፋረዶ እውን ብሕጊ እምበር ናብ ካሊእ ውግእ ይንኣቱን ንክልቲኡ ኢሉ ዘጥፍኡ እንተኮይኑ ከዓ መቸም ገለ ክፋል ናይ ትግራይ ናይ ብሓቂ ተስፋ ዝህብ ደረጃ ናይ ንቅሓትን ነዚ ፅምዶ ናብ ዝበለፀ ደረጃ ንክኸይድ ብዙሕ ድፊት ዝገብር ዘሎ እቶም ዕንቅፋት ኮይኖም ዘለው ከምዞም ንሪኦም ዘለና ኢና ብኩሉ መንገዲ ፍትሕን ዲሞክራሲን ትብል ቃል ተጠቂሞም ንህዝቢ ኤርትራ ኣብ ምትላል ንነዊሕ ዓመታት ወፊሮም ዝነበሩ ንህዝቢ ተጋሩ ንህዝቢ ኤርትራ ከቀራርቡ ሓሳብ ዘለዎም ዝመስሉ ዝነበሩ ኢና ንርኢ ዘለና ስለዚ እቲ ዘረባ ኣብ ደደቢት ሚድያ ዝተገበረ እዩ እቲ ፅቡቅ ነገር እንታይ እዩ ነዚኦም ዝስዕቦም ዝነበረ ኤርትራዊ ብዙሕ ነይሩ እዩ ስለዚ ነዚ ዘረባ እዚ ጆርጆ ኢልዎም ወይ ገለ ኢልዎም ከይቅይሮም ይኽእል ሓሳቦም ተጋሩ ክብልዎም ከለዉ እቲ ትማሊ ምስ ተጋሩ ይደልዑ ዕጫ ፈንታና ዝህዝቢ እዚ ዶ ብሓደ ዝበልዕሉ ብሓደ ሰድዶ ትክክለኛ ሰላም ናይቲ ህዝቢ ዝደሊ ዝነበረ መን ምዃኑ ድማ ካብ መዓልቲ ናብ መዓልቲ እናነፀረ ይኸይድ ስለ ዘሎ ናይ ብሓቂ ዝሕጉስ ኢና ንርኢ ዘለና ዓልና ኢና ክንላፈን ኢና ስለዚ ናይ ሰላም ርክብ ውግእ የምፅእ ምስ ብልፅግና ውግእ የምፅእ ኮይኑ ምስ ኤርትራ ውግእ የምፅእ እዚኣስ ቦምባል ንመን እያ ትኸውደ ኢሉ ዘለዋ ህዝቢ ትግራይ እንታይ ግን ይብል ይመስለካ ሰልጠነ እዚ ትግራይ ሓንቲ ነገር ጥራሕ እዩ ኢሳያስ ብሓፅሪ ሰላም ደላይ ስለዚ ብጥንቃቐ ክትሕዝዎ ዲኹም ብሕሉል መንገዲ ክትውዎ ዲኹም
حقኛ መንገድ خاطر بتخكل سلام ዝደለ ምዃኑ እዚ አንድ ዕንድ ከይትምለስ ብልጽግና በኻሊ ተንኮል ከየባላችዋ ናይ ዓለም ዲፕሎማሲ ተላልፋ ነው ተይፍጠርሞ ከይብርዕን እንደገና ተመልስና ናፍተ 10 ዓመት ነበረ ናፍተ ሕዝቃ 3 ዓመት ነበረ ናይ ጥፋት ውግእ ከይናእቱ ተዝብት ኤርትራ ውግእ ይትረፈና ሰላም ምጽኡና እዩ ዘል ትክክል ኤርትራውያን ከም እዮም ዝብሉ ዘለው እዛ ናይ ሰላም መንፈስ ብዝበለጸ መንገዲ ቅድሚ ሕጂ ካብ ዝተገበረ ጌጋታትን ካልን ኩሉ ተመርኩስካ ኣብ መንጎ ህዝቢ ዘሎ ዝምድና ሕይል ክኽላሎ ንጽልእን ከምዚና ኣብ ናይ ጽልእ መንፈስ ከሎ ኩናት ተጀሚሩ ዝመጽእ ሓደጋ ከቢድ ይድኸው እቲ ህዝቢ ኣብ ፍቕርን ሰላምን ኮይኑ ከሎ እንተኾነ ኣይከውን ንኸውን ተጋጢሙ ነቲ ዘሎ ጸገም ኣብ ምብዳሕ ዝቐለለይ እቲ ህዝቢ ኣብ ቂምታን ኣብ ባእስን ኣብ ዕግርግርን ክህሉ የብሉን ስለዚ ንዑ ንምፍዃስ ተራ ናይ ሚድያ ዓብ ተራ እዩ ንሕና መንግስቲ ይኮና ንሕና ንገብሮ ዘለና እዚ ህዝቢ ብሰላም መንባሩ ዝተወሰነ ስለ ዝኾነ ንዑ ክዘርግ ዝፍትን ኩሉ ክንቃወም ክላለና ንዑ ጽቡቕ ዝደፍኡ ድማ ከነተባብዕ ኣለና ስለዚ ሃይለ ከምውን ጎደፋይ ዝገበርዎ ጽቡቕ ዘረባ እዩ ሚስተር ትራሽ ግን as always ኣመል ምስ መግነስ ስለ ዝኾነ ትራሽ ኮይኑ ተሪፍሎ ናቱ ዘረባ ዘይሰማዕና እውን ዘውኪ የብልና ግን እቲ ዘረባ ቆሪፆም ስለ ዘምፅዎ እዩ ኤርትራ ባንዴራ ገይሮብሉ ሽረ ኣክሱም ዓድዋ ባንዴራ ኤርትራ ተውለብሉ ውቅሮ ባንዴራ ኤርትራ ተውለብሉ መቐለ ብኤርትራውያን ተመሓደር ኣላ ሞይትና እኮ ብጠጠውና ኮይና ተጨፍሊቕና ተረጊፅና ተቐቢርና ያው ዓዲግራት ከም ትሪእዎ ዘለኹም ነዚ ሰላም በቃ خلاص I don't know ኣብ ዓዲግራትን ኣብ ውቅሮን መቐለን ባንዴራ ናይ ኤርትራ ኣሎ ድዩ የለን ንፈልጦ የብልናን ግን እቲ ረስኒ ንገለገለ ወገናት ነቲ ዘሎ ደዚ ዝፍጠር ዘሎ ሰላም ንምፍራስ ዝግበር ዘሎ ኣካይዳ ነንበይኒ እዩ ንሕና ድማ ኣብዚ ኤክስፖዝ ምግባር ንዑ ምቅላሕን ንዑ ምምካትን እዩ ትቐንዲ ስራሕ ከም ኤርትራውያን ዝንዓቕ ወላሓደ ኣክንደይታ ንስኻ ኣክንደይታ ለማኒ ኣታ ለማኒ ኣብ ልማኖ ድቑካ ዘሎ እግዚኣብሔር ተኾይኑ እዩ ምስለካ ለማኒ ኢልካ ትፀርፍ ስለ ዝነበርካ ዓጋመ ትብል ስለ ዝነበርካ ዕዋላ ስማዕ ብተግባር እግዚኣብሔር ዘረዳእካታ ብተግባር እዩ ዘረዳእኪ ኣነ እዚ ሰብኣይ እዚ እንታይ ፀገማ ኣይንርዳእንን እዩ መልሓሱ እንትርፊ ሕማቅ ክትዛረብ ፅቡቕቲ ክትዛረብ ክምርቕ ሰሚዐየ ዘይፈልጥ ሕራይ እስከ ንኩሎም ኤርትራውያን ኣበይ ኸሪኻዮም ለማኒ ኢሎም ክፀርፉ ዓጋመ ኢሎም ክሰምዑ ኣበይ ሪኢኻዮም መጀመርያ ኣነ ናተይ ግምት ሰብ ኩሉ ስለ ዝመስሎ እዩ ንሱ ዓጋመን ለማንን ኢሉ ስለ ዝፀርፍ ዝነበረ እዩ ኩሉ ሰብ ከምኡ መሲልዎ ዘሎ ንሱ ዝገብራ ዝነበረ እዩ ከም ኣብነት ንዓኻ ይረጊመካ ክኸውን ዝኽእል ህዝቢ ኤርትራ ኩሉ በብሓደ ይዋለድካዮን ኣብ ዘሎ ቦታ ይከትካዮን ዓጋመን ለማንን ኢሉ ዝፀርፍ ኩሉ ህዝቢ ኤርትራ ኣይኮነን ከምኡ ኢሎም ፀርፊ ይነበሩ ናይ ብለካነ ሓርካስ ክንዳና ዝተፀርፈን ተዋረደን ኣሎ ድየ ብዓለም ንምንታይ ኩሉ ሰብ እቲ መልሓሱን ኣብ ኤርትራውያን ጥራይ ክውርውር ዝቐለሉ ክንደ ኤርትራውያን ዝተገፍዐን ዝተጨፍጨፈን ብመልሓሶም ይኹኑ ብኻልኦም ክንደ ኤርትራ ዝተገፍዐ የለን ስለዚ ኣምላኽ ናይ ኤርትራ ዝገብርዎ ሕማቅ ጥራይ ይጥምት ማለት ድዩ ለሉ ኩሉ ኻስ ሃይማኖት እዩ ዝምህር ቁርብቲ መልሓሱስ ጥዑይ ቃላት ኣይወፅን እንትርፈ ፀርፍን ታዲድን ማይ ጉድነስ ከምዚ ዓይነት ዕድመ በፅሕካስ መልሓስካስ ጥዑም ኣይወፅኦ እዩ ሰብኣይ እዚ ኣነ ባ ወልቃዊ ይፈልጦኒ ኣማኢድ ቪድዮታ ክሊፕስ ናቱ ከምዚ ኢሉ ይመፀኒ እንትርፎ ክፀርፍ ክምርቕ ሰሚዕየ ዘይፈልጥ ክፀርፍ ክዝልፍ መልሓሱ ኻስ ክመርር በዓል ህዝቢ ኤርትራ ኩሉ ይትፈልጦኒ ኢኻ ህዝቢ ኤርትራ ዝፀርፎ ኣይወሓደን ዘዳኽሞ ኣይወሓደን ተኺልካ ፅቡቕ ተዛረብ ተደይኪ ኢልካ ድማ መልሓስካ ሒዝካ ኣኪብካ ትምባል እውን ፅቡቕ ነገር እዩ ድሓርካስ በብግብርካ እንተዝኸውን ህዝቢ እስራኤል ዘይኮነ ኣብ ዓለም ብንዕቃትን ብገለን ቁፅሪ ሓደ ኣብ ልዕሊ ጋዛ ዝገብሮ ዘሎ ንዑና ዶ ይፈርድ ከምኡ ዝበሃል ነገር የለን ኣብ ናይ ኣምላኽ ቦታ ኮይንካ ንነፍሲ ወከፍ ኤርትራ ፀገም ኣለዋ ፀገም የብላን ይብል ኣለኹም በዚ ንሱ ዝብሎ ዘሎ ናይ ኣምላኽ ተልእኮ ስለዘፍረሰት ግን ኣይኮነን ካብ ኤርትራውያን ዝኸፉ ዝሰርቁ ዘበላሹ ኣብ ጎደቦና መልዮም እዮም ግን ገለገለ ሰባሎ ንኤርትራውያን ምድኻም ልቦና ኮይኑ ዝስምዖ ሼም ኦን ሂም ሪሊ ዝሕፍር ኣይሆብ ኣብዚ ዕድመናቱ መልሓሱ ንፅቡቕ ነገር ክጥቀመሉ ተስፋ ገብር ግን ኢትስ ሂዝ ቾይስ ምርጫ ናቱ እዩ ንስገር ናቦ ምናልባት ኣብዚ ያላ ነታ ናይ ሞራል ስብከት ብጥዑይ መልሓስ ክትቅይር ትኽእል ናብ ራድዮ ጣብያ ሓንቲ ድኻ ሰበይቲ እያ ናብ ራድዮ ጣብያ ትድውል ሃሎ ናብ ፈጣሪ መልእኽቲ ከተሕልፉለየ ደልየ ነይረ እንዳሰዓቑ ፈጣሪ እኳ ክንደይ ናይ ሬድዮ ከይከታተል ግን ድሓን እንተ ሰሚዕክን ሕራይ ተዛረባ ይብልዎን ስማዕ ፈጣሪ
ሎሚ ክንዲዚ ዓቆኑ መግቢ ክንዲዚ ዓቆኑ እኽሊ ክንዲዚ ገንዘብ ክንዲዚ ክዳውንቲ ብቁልጡፍ ስደደለይ ኢለን መልእኽተን ኣሕልፋ ሓደ ኣጋጣም ሬድዮ ክከታተል ዝጸንሐ እምነት ኣልቦ ሃፍታም ኣስተውዕሉ ንእለታ ሓደ ላግፂ ይሓስብ ንጸሓፊ ትፀዊዑ ነዛ ሰበይቲ እዚ ኩሉ ዝኣዘዘቶ ሒዝክላ ኺዲ መን ሰዲዱለይ ምስ በለትክ ግን ሸይጣን ይሰዲዱልኪ በልያ ይብላ ከምኡ ትገብር ሰበይቲ ከራጉፉላ እንከሎ ብሓጎስን ዕልልታን ትቕበል ሽዑ ሴክረታሪ ቅርብ ኢላ ካብ መን ተላኢኹን ነዳኣይ ትብል እንዲኺ ትብላ ኣይግድሰንኒ ምኽንያቱ ፈጣርን ተኣዚዙ ዋላ ሰይጣን ዝፍጽሞ ዛጓለይ ኢለን ወዮ ጋኔን ቁማር በሊዐኖ ንብለኩም ካብዚያ ትጥዕም ዘረባ እንታይ ኣላ አሜን this is ኣምላኽ ብዝደለዮ መንገዲ ንዕላማ ናቱ ክፍጽም ከም ዝኽእል ጥዑም ዝኾነ ምስላ መዓት ቃላት ጥዑም ከለካ ናብ ሕማቕ ገጽካ ምኻድ ነውሪ ብፍላይካ ከም ዓቢ ሕማቕ መልሓስ ሕማቕ ቃላት ነዚ ህዝቢ ካልኡ ይኣኽሎ ሽግር ምውሳኽ ወላ ሓንቲ መፍትሐ የምፅእን እዩ ጽቡቕ ምዝራብ ግን ትዝበለፀ እዩ ምናልባት ናይ ኤርትራውያን ዶናልድ ትራምፕ ኣብ ልዕሊ ኤርትራ ሓደ ሕጊ ብዛዕባ ኤርትራውያን ትራቨል ባን ዝበሃል ካብ ኤርትራ ንኽመፁ ዝኽእሉ ሓደ ሓበሬታ ኣውፅኡ ኣሎ presidential proclamation issued by President Donald J. Trump on June 4 ወርሒ 6 2015 ዝወፀ is restricting the entry of foreign nationals to protect the United States from foreign terrorists ስለዚ ኤርትራ ትርከቦም ሃገራት ረቂዑ ካብዘን ሃገራት እዚኣቶም ናብ ኤርትራ ዝመፁ ጠጠው ኣቢልዎ ከም ዘሎ እቲ ምኽንያት ድማ ብፍላይ ንኤርትራ ዝምልከት ዘውፅኦ ቢንያም ጽቡቕቲ ፖስት ገይሩ ነይሩ ይቐኒየልና ቢንያም ገብረ ሚካኤል ኣብ ሊንክድኢን ዝገበራ ፖስት እያ ነዚኣ ስለሰት ካለ ድማ የመስግነካ ብሓፈሻ እንታይ ዝብል ዘሎ ኣብ ልዕሊ ኤርትራ ዝወሰንዎ ውሳነ ኣብ ምንታይ ተመርኪሶም እዮም ሓደ the United States questions the competence of Eritrea Central Authority for issuing passports or civil documents ሓደ ንመንግስቲ ኤርትራ ዝውስኖ ውሳነታት ምልክት ሕቶ ከም ትእትዎ ካልኣይ ኤርትራ ናይ ገበነኛታት ምስ ኣሜሪካ ሼር ስለደይ ትገብር ወይ ስለደይ ትህብ ገበነኛታት ናባና ከይመፁ ዝብል ኣሎ ሳልሳይ ድማ ኤርትራ has historically refused to accept back its removable nationals ኤርትራ ድማ ቶም ክጥረዙ ዝግብኦም ስለዘይ ተቐበል ዝነበረት ብኡ ምኽንያት ድማ ንምስ ኤርትራ ካብ ኤርትራ ንዝመፁ ክኽልክሉ ምዃኖም ዝገልጽ ሓበሬታ ኣውፅኦም ኣለዉ ስለዚ ካብ ኤርትራ ንኣሜሪካ ብቐጥታ ምኻድ ክከኣል ከም ዘይኮነ ማለት እዩ exceptions ካብዚ ፖሊሲ ዝወፃኢ ዘለዎ ግን general exceptions lawful permanent residents ሕጋውያን ዝኾኑ ኣቃዋሚ resident ዘለዎም ኤርትራውያን nationals who are lawfully permanent residents of the United States are exempt from suspicion እዚ ኣብ ኣሜሪካ ዝቕመጥ ኤርትራዊ ካብዚ ሓድሽ ሕጊ ወፃኢ እዩ ንዑ ዝምልከት ኣይኮነን dual nationals ናይ ክልቲኡ ሃገር ዜግነት ዘለዎም traveling on passport issued by the country not designated እዚ ብናይ ኣሜሪካ ፓስፖርት ዝኸዱ እውን ክፅለዉ ከም ዘይኮኑን certain non immigrant visa holders ስለዚ እቶም ወረቐት ናይ ኣሜሪካ ዘለዎም ብቐጥታ ከይፀሉ ይኽእል እዩ ብሓፈሻ ካብ ኤርትራ ንኣሜሪካ ምኻድ ግን ክእገድ ምዃኑ ኢና ንርኢ ዘለና እዚ ሓበሬታ እዚ ሰሚዕኩም ዘድሊ ለውጢ ክትገብሩ ንሂወትኩም ፀልወኩም እንተኮይኑ ማለት እዩ ኣሜሪካ ትገብሮ ውሳነ ኤርትራውያን ንኸይወፁ ትገብሮ ውሳነ ብሕማቕ ኣይርዮን ኤርትራውያን ውሑድ ኣይተሰደደን ኣሎ ካብ ኤርትራ ንኣሜሪካ ዝኸይድ የለን ተበሉ ሰናይ ነገር እዩ ካብ ኤርትራ ክንደይናይ ቱሪዝም ንኣሜሪካ ዝኸይድ ነይሩ ከይኮን ሜቢ ናይ ፋሚሊ ሪዩኒየን ዝነበረ ፀገማት ክፈጥር ብምኻሉ ሕማቕ ይስምዓኒ ግን ኤርትራውያን ንኸይስደዱ ዝዓፅብ ዝዋን እዚ ዝሕዝን እውን ኣይኮነን ኣበልኩ ናይ ሎማ ኣርስቲ ኣብዚ ክውዴ ላይ ግበሩ ሰፖርት ግበሩ ደገፍኩም ሃቡ ሪቶኹም ግደፍ እናበልኩ ምዛ ደርፊ እዚኣ ክገትፈኩም